سلام زغبركمن زغبركنن تخاتاتلتي مدب تيفي أدال إزي بحاليوت إرتراوي هاجراو بايتون ديمقراسياو لوطي زفنو مدب تيفي دحري ناي فتنة فنو إنه سرع مدباتو يجمر مهلاو نبسر تيفي أدال متحبار مس إرتراين channel سوسان حدن هايفن تسعن حدن زفنو غينو بس مسمر فنو دما يسلاسل نايل سات فريكونسي فيرتيكال حدا خلطة شوعات كلطة شومونته سيمبول رد كلطة شوعات حموشته بادو FEC حموشته زبار شدشته ايو زفنولو معلتن ساعات دما كمز السعبيوم سولسون ربعن باقواتات راس مرا كاب ساعات شعاته كساب ساعات 10 حدا نايمشت بقانقاتات تقرنيان عربيان كفنو غلو عربن سنبتن كآب باقواتات راس مرا كاب ساعات شوعاته كساب ساعات شعاته نايمشت بعربيان تقرنيان كفنو ايو سناي مكتتال تغسيت زلو كنات بزعبو تمكرو من حسابو من كافولنا ناب تي في أدال كلتا عقاش حزة سيكم الله مساخم زلو عويت عندي عقاشنا بعلم سموم دحربايتهم كل على يوم نابهم كحلفكم حراي كبرات عقاش مو بعتو سهناير ده جمر ويس ليلة مالتي بس هذا جمر سي عبي ايش اوكي يغني لي دار تي في سلسان حالي يغني لي كلغاتكم السنة دوتي كمون مسحونا وناسي حونا دين شوكاي بمركابي بوعقات عميو أنا في السنة يربان تولدي أو رجع سنحيت أو زي عن سبع عشرة بار عدي تولدي دامين ما كلاين درجة مرتي أو عشرة كلاي درجة كرم سيداوي تبهانير قدم عندي سكندر سكول كابتي أم جمريا زخفتو سكندر سكولي كابتي أم جمريا Ethiopian School Leaving Certificate exam زوجة حاليا مالتيو أبو تيتاي أتيا مالتيو education education كاب سبعة عن حمشتي قاش باركا ويكا قاش ستيت باركا مسؤول أوردت مالتيو باركا أبتي تببيني تاورا جاتا قاش ستيت كات بارنتو حجي أبدي 3 عامات كم مهر سريحة حريو أبتي قارسي جزاء سمالتي وزقال الحال إرترا وشتاوي مقصقصات كم مهران بس بطوتي ساتف نيرا مالتيو أبتناي لباي تواغاتي أو اشتخطماتا أبتما وردت مصطفى عبدو زمر حسن برين هاي سلطان ناي فدائي مصطفى عبدو من البات كلها نفرضو لهم سو مصطفى عبدو كمون تالوت مالتيو أبتي ناي أفردت مساكر ويكا نصهار ناي مقتال الكتما دحريو هذا شعات نخبون بمهران من يداوزين همان هان إرترا دحريو مستقال لحد إرترا أبتي ناي حبر صراحة ثانيات دحريو أم ناي حفلة مهرتي ناي هذا حد إرترا حدا عام بيرا دحريو بزعنا هناك تسديدة مالتيو تسديدة دحري بزع عامتات مع كلام مصر معرفان هاجرات أوروبا أزحجي سويدن بهالهاجر كافيين شعتنا جن 8 أما جميلة مالتي أبزيك كم سدنياتات كم كالوت تمرتي كتسيلة مالتيو تمرتي كتسيلة حد قدها إن كلا أين زبان أبستكوز يونيفرسيتي كم إيكونومي ناشنال كرتيو انترناشنال وسيلة مالتيو دحريو بس بصوتي زيوم حجي مسايز اللو عارف زين شوكاي مصطفى عبد الكريم مصطفى كراني كالوت
ካብ ናጽነት ኤርትራ ትሽዑ ካብ ዝተወጀሉ እዚ ናጽነት እዚ ኣበይ ገጽ እዩ ብዝብል ብዙሕ ምንቅስቃሳት ኣካይድና ኢና ካብቲ ብዙሕ ዘካየድና ክልተ ዓቢ እቲ መራኸቢ ብዙሓን ኦፕና ከናል ኣብ ዝበሃል ተረባሪብና ሓደ ርእይቶ እውን ቁሳይና ማለት እዩ ንብዙሓት ነቲ ስርዓት ክተሉ ዝጸንሑ እውን ከም ዝጽምበሉ ጌርና ማለት እዩ እዚ እቲ ድሕሪ ባይታ ናተይ ናብ ብጻይ ዘንሾካይ ይሕልፍ ማለት እዩ يغني لي عقبيت يغني لي توم كالوت بصوت كاز حقوس غازلو عبد الكريم كرانن كمون يغني لي ني عبي حوي حو في السحناير نوح عمتات بحنسب كم تسو زبرهو وي كم تسو زغلصو تقاليسنا ينا بزعد دزي سلازي صبو غينا نفالت كلاتنا بتي دنبنا يفتحنا ديمقراطية نكالس زحنا نزلنا أنا أب كتما كرن يتولده مبعتاوي بيت مرتي أب كتما كرن شاي كسب شاي كسب شاي دفراتي اللي ودي كرن علي تفلتوا أنت داخلينكم كابو شحن شعات متن 7 ودي 14 عامت كله خاسر 5 عامت ني سدت وزي مالتيو كاب كتما كرن من السودان كاب سودان دما تمرتين هوصل ني سوريا أدهيبه أبو بولكيز مساكوس أبتعدوس بسحكم مس حاوي معباي حادي كان حاوي دكتور إدريس أو بس إحنا تقال لحنة إريترا بصحبة كونتاكت جيرنا يوم حق زومنا مالتيو تمتخ نركب دحريو أو تمرتي مودة تناي جونيور سكندري سكولن سينيور سكندري سكول أبو أتنا مالتيو دحراي أب يونيفرسيتي ناي دمسكوس آتي مالتيو English Language and Literature Department أو كاو تمرقي bachelor degree BA علني أب English and Language and Literature كاو نسودان كيدن دجنا 8 شدشتين مالتيو جن كدميو أب محبر تمهرو بتعمل نطوف أبالي نيره جويس أبتي جزتي تجاد ناي تجاد له حرنة إرترا حدا كرينشاف كوينا أنا مسرحنا نهم نهار تمهرو مالتيو جن نفسه زخالي محبري نيرو ديمقراطيك محبري نيرو بديمقراطية وجوابات ما راح تزمرس نقفتان رئيس نقفتان زقرب نفسه زخالي حيال موفمنت نيروتي حيال من قصاص نيروتي محبرنا يتمهرو كاو كم تزبلكم هم مسودا أخذ مرتين مالتيو شعور 8 كلتين جبهة كم تفلتوا بزح ودبات جماعات تريفة أنا جن شعور independent خوين تريفة أبتنز شعور زنبرا ودبات أي أتخون مالتيو مسودا أخذ مرتين السودان تمليسة in fact كم تي زنبرني بهجن حلمن جبهة سلزين نبرتسي كالسي تطوير مالت أيكونن يلس ني ميدا خاتون حزب جنبار أب السودان كم عينة حسابات نيروني جن كاي عزبنا رتي أكايدنا حزب جنبار شعوها أنا ودي مستمرسكو 8 شعاتن جبائن نيرو مالتيوب سمن ساحل زجبر وجبائن حزب جنبار توسيتو تي behavior راي تي مريحنا تجلا مسرعه أسجئني قربت لي مستوتيل كمان يذكرني شعور سو أبتي جبائن تساتيفو كم ساقم أبتود بقات يوم مس تجادلاي إبراهيم توتيل ملو مشيت عمسينا ميدا ناي ميدا تاو حسابات سلز نبرني زي الرئيس اللوطات أب زواجم بار انتهي له مسؤول زع لنا دحراي جن ما متشرشة تي ودبي أي كوني تسمع عنن تاريخه زي فلت ودب أوداد بو بتاع مستيراو زخونة دحراي دما كمزي تي ملكاوي الجوابات كابشعو يجمر نيرو يرعين نيرو رعي كبل خيل يجن كسب كم بزنق يحلس نسيجه يه مو أي كالسين بزي له أي كون كسم مع زي نبرن جن أسجاي خونة تاتي نيرو دحراي متشرشة وسينة مالتيو نعتليان كيدا كاب السودان بعد تليان غير دمان شويدن ورحادي
1988 أتيه أبز عدون تمرت التناقية linguistics تماهيرة international comparative education تماهيرة master's degree وسيدة بإنجليش ب education مالتيو international comparative education نوع عمتات كأسريحة أبو 4 قلوعيه بشويدن درجة 30 قلن عام التقميط اللخو مالتي 30 كلتن عام زاكل أب 30 كلتن عام زاكل دما بحنساب نيرنا مالتي خمتي بس أنا رزق ولا سو أبز مسرح الزناي من كلاس. Thank you. يغني لنا سفيح مجلسي دس بالمأتوي من الليلة مالتي كله درجة هيوتكم أب ديمقراطي ويون نعمات من كلاس زحلف زلة حلفني يمثل مالتي دس بليو يغني لي باركس نابتي فلامي حتى كسجر اسكي زخونتات كما يخم تقمقمو زعب إثيوبيا تخصيت زلو وقع كانت حد كما يخم تقمقمو مالتي مستي هاجرنا خاني متتعلو بحاليو معرخ ندي حدا جنيايو دحنا يجمر ኩነታት ኣብ ውሽጢ ኢትዮጵያ ዝተረኽበ ታሪኻዊ ምንጪ ናይቲ ኮንፍሊክት ወይ ከዓ ግጭት ታሪኻዊ ኣመፃፅኣ ኣለዎ ማለት እዩ ድሕሪ ምውዳቕ ሃይለ ስላሴ ማለት ቅድሚ ሃይለ ስላሴ እዚ ኢትዮጵያ ዝበሃል ታሪክ ናቱ ካብ ኣክሱማይት ኪንግዳም ወይ ከዓ ንጉሳዊ ምሕዳር ናይ ኣክሱም ድሕሪኡ ናብ ምኒልክ ክሳገር ከሎ ኩሉ ግዜ ብግርጭት ብባእሲ ደኣዩ እምበር ብባህሊ ናይ ልዝብ ኣይነበረን ድሕሪኡ ቀፂሉ ሃይለ ስላሴ እቲ ንሕና ዝርከብናዮ መስፍናዊ ስርዓት እውን ናይ ኢትዮጵያ ሓድነት ናይ ኢትዮጵያ ከረጋግፅ ብሓይሊ እንተዘይኮይኑ ነቲ ብሄራትን ብሄረሰባትን ህዝብታትን ኢትዮጵያ ሓደ 80 ዝኸውን ዕሌታት እዩ ዘሎ ነዚ ብሓይሊ ሓደ ብሄር እዚ ኣብላሊ እቲ ህዝቢ ዘይኮነስ እቲ ስርዓት ማለት እዩ ኣምሓርኛ ዝዛረብ ንሓደ 100 ዓመት ዝኸውን ጨቂኑ ሒዝዎ ስለ ዝነበረ በአንጻሩ ከዓ አንጻር ጭቆና ካብ ተማሃሮ ማሕበር ተማሃሮ ወይ ከዓ ተማሃሮ ዩኒቨርሲቲ ካብኡ ጀሚሩ ድሓር ደርጊ ነቲ ቃልሲ ናይ ተማሃሮ ወሲዱ ወተሃደራዊ ስርዓት ምስ ተተኽለ እውን እቲ ምልክነት ቀፂሉ ማለት እዩ ምልክነት ኣብ ኢትዮጵያ ወተሃደራዊ ስርዓት ድሕሪኡ ተቃልሲ ቃልሲ ማለት ቃልሲ ናይ ኤርትራ ኣቐዲሙ ዝጀመረ ቃልሲ ናይ መግዛእቲ ማለት እዩ እዚ ከም ደጀን ኮይኑ ነቲ ኣብ ኢትዮጵያ ዝተለዓለ ቃልሲ ናይ ለውጢ ወይ ከዓ ናይ መሰላት ናይ ብሄራት ብፍላይ እቲ TPLF ወይ ከዓ ህዝባዊ ወያነ ሓርነት ትግራይ ቅድሚኡ ዝነበረ እውን ነይሩ ናይ ትግራይ ምንቅስቃስ ድሕሪኡ እቲ ናይ ተጋድሎ ሓርነት ከም ደጀን ኮይኑስ እቲ መጀመርያ ዝተገገሰ ንስዩ ነይሩ ድሕሪኡ ቀፂሉ እቲ TPLF ወይ ከዓ ህዝባዊ ወያነ ሓርነት ትግራይ ነቲ ናይ ኤርትራ ቃልሲ ብዓንትኡ ዝፀንሐ ማለት እዩ ተጋድሎ ሓርነት ኤርትራ ነቲ ናይ ተጋድሎ ሓርነት ኤርትራ ንምውቃዕ ምስ ካብ ተጋድሎ ሓርነት ኤርትራ ዝተፈንጨለ ህዝባዊ ሓይልታት ህዝባዊ ግንባር ድሓር ፀኒሑ ስም ዝሃበ ምስኡ ተዛሚዱ ተጋድሎ ሓርነት ኤርትራ ደፊኡ ወፂኡ ማለት እዩ እዚ ድሕሪ ነዊሕ ቃልሲ ከዓ ብምሕዝነት ናይ ዘኽልተ እቲ ናፅነት ናይ ምስዓር ናይ ደርጊ ኮይኑ ኣብ ኤርትራ ከዓ እቲ ናይ ኤርትራ ናፅነት 1999 ብናይ ህዝቢ ቃልሲ ብመሪሕ ናይ ህዝባዊ ግንባር ስዕረት ተረኺቡ ኣብዚ እቲ ኣብ ምትካል
ويلولاونات ناي إرترا أب مفلات التشعو زمرح زنبري وهو واحد زمرح تي أربعة ودبات مالتي ويكا جنبارات نقوله شعود بفلاي تناي هو واحد نقداي ناي إرترا كم مجزات سلسلته تلولاونات ناي إرترا ون بو كم فريتو مالتي تلولاونات ناي إرترا ناتن مالتي ስለዚህ እቲ ግርጭት እንታይ እዩ ኣብ መንጎ ዓብላልን ተዓብላልን ዝነበረ እቲ ብሄራት ተፋይት ዝነበረ እውን ወላ እኳ ምሉእ ኣይኹን ገለ ማዕርነት ወይ ከዓ ናይ ምምሕዳር ናጽነታት ረኺቡ እዩ ግን ብዕብለላ ናይ ህወሓት ዝብል ነይሩ ማለት እዩ እዚ ኸይዱ ነዚ قوام ويكا نبلو حق منقستي زي فدرالاوي حق منقستن أهداوي حق منقستي تي أمحرا ويك 100 عمد جزيو سانحي بتناي واحد وياربعتي يهودك بهالمحزنات ويالانس بقو اقبس لزينا بروم السلطان الزوون تسدنا بروم سلطان مسلس توسلو نزي نمعنقاف تقاستات مستي ناي إرتران بهقدف زمرح مالتيو كيوم بحالكم مسؤو كم تقاومتي أب إرترا خينوم أنصار إهوى الدقيق على سنيرهم أما جرشا ها إثيوبيا بقطبة دحر ملس مالتيو هاي لماريام مسحازي من عبتات ناي دك أورمو مالتيو بنعبتاتنا حزبتات لوط ترخيبو أبز لوط زي خا حاول زي حجي أحمد زي أبيو زي برايم مينستر بأما خاينت ويكا أما غوينت ناي أمريكا مالتيو كوهن هيرمان كوهن ومون ياماماتو كومون دافيد أمباسادور أريتيك أزنبرا مالتيو أبعد إنجليز حدا ألانس أورومون أماران وينهم أوروما ماران زبال ألانس استاجرهم كاب أورومون كمرح نزح جي زلو أبيو تمريسو مالتي أبزي أبيو تجمر كله بعد مجمرات صبو عن فتح جميرو الصهان تايو سورات فتحو ناس انتنا بريس افقدو تعاون تزنبر دقية كم زاعتو تغيرو ازي كوينو نزمس يبري اوشتي اندقنا تنا إرترانا يدوبيين ون بزيك ما كنا تقبلو تحريو تمحزنات اب منغو والكملاخي إساسن ابيون ون دحيرو حرم قبال مالتيو ركب تجمير مالتيو تركب كا كم زي نحنا ويكا يعني بوغنا يزنبب كو مالتيو تركب أب مونغو والكملاخي إساسن أحمدن نهزبيز تقلس أي نبرين بفلاي نا هزبي التراخم مستيلو كم بهلوهم كم يغل جزي أب ኢትዮጵያ በዚህ ለውጢ ገለ ኦሮፕ ክርከብ ከሎ ኣብ ኤርትራ ምንም ዝተረኸበ ለውጢ ነበረን ኩሉ ትረኽባት ካብ ምስጢራዊ እዩ ነይሩ እዩ ዘሎ ሕጂ ኣብዚ ምስጢራዊ ረኽባት እንታይ ይገብሩ ከምቲ ንሕና ንከታተሎ ሁልና ማለት እዩ እቲ ኣብ ነዚ ሕጂ እቲ ኣምሓራ ዝብል ኣማራ ويكا تعبليلي السلطان سيناي الزبل أما حرا ويكا بهير بستي أورما خيره أورماهم كلهم يكونون وحدات أب السلطان زنبريهم حجيتي انجينيرين ويكا هندسة ناي أبيو بكعمس مماخرتو إساس تقدماي صلاين كالاي صلاين ناتسرعي مجمريا تي وجو بكنازي كوني سلامة وجو أنصار بفلاي أنصار بهيرة
ትግርኛ ወይ ከዓ ተጋሩ ማለት እዩ ህወሓት ቀዳማይ ግን ከም ንከታተሎ አንጻር እቶም ኦሮሞ ፌደራሊስት ወይ ከዓ ፌደራላዊ ስርዓት ዝብሉ አንጻሮም ኣብ ክልል ኦሮሞ እዩ ጀሚሩ ክልል ኦሮሞ እቲ ዝተኻየደ ግድያ ወይ መቕታል ቀጥቂልካ እንደገና ህወሓት ቀቲሎሞ ወይ ከዓ ኦሮሞ ሸኒ ቀቲሎሞ ብዝብል ሰለሜታት እንደገና ኣብ ስልጣኑ ዝመፁ እውን ወይ ከዓ ዝቀናቀንዎ በብሓደ እናኣረየ ካብ ጀነራል ሳዕረ ጀሚርካ ድሓር እንደገና ኩዴታ ኣብ ሓርዳር ማለት ጽጌ ዝበሃል ኣብ ደሴ ዝተቐትለ ነዚታት ኣብ ወያኔ እናቀየርካ ምቕትታል ጀሚሩ ማለት እዩ። ስለዚ እቲ ውግእ መጀመርያ ብኦሮሞ ክልል ጀሚሩ ድሓር ቀፂሉ ናይ ኢሳያስ ምምልላስ ኢሳያስን ኣብዩን ማለት እዩ ከም ክደግመ ይደልን እየ ኢሳያስ ዳርጋ እቲ ዝበሎ ኩሉ እቲ ናይ ክልተ ሰለስተ ወለዶ ጠፊእና ኢና ከሲርናሉ ኢና ሕጂ ግን ኣይከሰርናን ኣይጠፋእናን እናበልካ 3-4 ግዜ ምምልላስ ድሕሪኡ ኣነ ድሕሪ ሓላፍነት ንኣኻ ሂበ ኣለኹ ንስኻ ኢኻ ትውክለና ዶብ ሕቶና ቀዳማይ ሕቶ ይኮነን ኣብ ኢትዮጵያ ዘሎ ኩነታት ናይ ምርግጋእን ሰላምን እዩ ቀዳማይ ዕላማና ብምባል እቲ ናይ ኤርትራ ሉዓላውነት ኣብ ሓደጋ ከም ዝወድቕ ንሕና ከም ተቃወምቲ መግለፂታት በብዓይነቱ ይወሃብ ፀንሒ እዩ ብሃገራዊ ዲሞክራሲያዊ ለውጢ ብካልኦት ውድባት እውን ማለት እዩ። ስለዚ እቲ ጉዳይ ናይ ኢትዮጵያ ኣብ መጨረሻ ኣብ ዝለዓለ ደረጃ ንትግራይ ንህወሓት ንምውቃዕ ክልቲኦም ፀሚዶም ብፖለቲካ ቀለመ ኣካይዶም እዮም። ድሕሪኡ እንደገና እዚ ኩናት ኣብ መጨረሻ ወይ ከዓ ብዕለት 4 ዝተጀመረ ኣቀዲሙ ዝተጀመረ ማለት እዩ። መጀመርያ ቁጠባዊ እገዳ ነቲ ክልል ባጀቱ ዓፅዮሞ ድሓር እንደገና ንዝኾነ ምንቅስቃስ ትግራዋይ ጥራሕ ብምዃንካ እንደገና ምእሳርን ምቑቃሕን ምእሳር መቕታልን ኮይኑ ኣብ መጨረሻ እቲ ዝተተኮሰ ኣብቲ ናይ ሰሜን እዝ ዝነበረ እቲ ቦርደር ናይ ኤርትራ ክሳይ ዝሕሉ ዝነበረ ምቕያር ክጅምር ምክንያቱ ንኣቶም ሓላፍነት ከም ዝነበሩ ቀይሩ ኣብ መቐለ ከም ቀተልቲ ብኤር መፅኦም ነቲ መርሕነት ናይ ክልል ክሕዙ መፅኦም ግን ፈሺሎም ማለት እዩ። ኣነ ዝፈልጦ ዝገልፅ ዘለኹ ናብዚ ምስ ፈሸሉ እቲ ምክንያት ከም ወታደር ናይ ክልል ትግራይ ከም ዝጀመርዎ ገይሩ ይገልፆ ግን እቲ ውግእ እቲ ስርዓት ፌደራላዊ ስርዓት እቲ ፌደራል ዝመርሕ ዘሎ ኣብዩን ምስ ብፆቱ ውሑዳት ብፆቱ ወይ ከዓ እዞም እዚ ሓድሽ ግኡዝ ተመሳሳይ ዝኾኑ ማለት እዩ ዝወፁ ሓደስ ዝተዋፅኡ መንእሰያት ማለት እዩ ካብ ኦሮሞ ኣለዎም ኣማራ እዮም ዝበዝሑ ነዚ ኣመኽንዩ ነቶም ኣማራ መሬትኩም ክትመልሱ ኢኹም ብምባል ኩናት ኣብ ልዕሊ ክልል ትግራይ ከፊቱ ማለት እዩ። ስለዚ እቲ ኩናት ብሓፂሩ ከብዝሕ እቲ ኩናት ኣብ መንጎ መሰልን ኣብ መንጎ ፀቓጥን ተፀቃጥን ይቕፅል ኣሎ ማለት እዩ። ናይ ትግራይ ኩነታት ህወሓት ልክዕ እቲ ህወሓት ንሕና ነቐፌታ ነይሩና ከም ተቃወምቲ ምክንያቱ ሓደ 15 ዓመት ካብቶም ኣዲስ ኣበባ ዝመላለሱ ዝነበሩ ከዓ ካብ መለስ ጀሚርካ ማለት እዩ ሕጂ ክፉት ክስታ ኣይነበረ ክፉት ርክባት ክፉት ሓገዛት እውን ኣይነበረናን ምስ ነቐፌታ ማለት እዩ። ሕጂ ኣብዚ ግዜ ተተኪሱ ዘሎ ግን ኣንፃር ህዝቢ ትግራይ ብምዃኑ ባርባራዊ ተግባር ስለዝኾነ ብወገነይ ማለት እዩ ኢሰብኣውን ዘይቆንዕን ዘይፍትሓውን ውግእ እዩ። እዚ ውግእ እዚ ኣቐዲሙ
ደንበ ተቃውሞን ዲሞክራሲያዊ ለውጢ እውን መግለጽታት ክውፅእ ጸኒሑ ብዘተ ክፍታሕ ዓለም ወይ ከዓ ሕብረተሰብ እውን ማሕበራዊ ሕብረተሰብ ይኹን ማሕበራት ከም ኢሮፕያን ዩኒየን ኣሜሪካ ዓዲ እንግሊዝ ኣብዚ መጨረሻ ማለት እዩ ብዘተ ክፍታሕ ኣለዎ ይብሉ ኣለዉ ባዕሉ ኣማኻሪ ሄርማን ኮሄን እውን ብዘተ ክፍታሕ ኣለዎ ይብሉ ኣለዉ ማለት እዩ እስከ ጸኒሕና ክንመፀንና ኦኬ ኣብቲ ኸውድን ክንደይ ሓደገኛ እዩ ሕጂ እዚአን ክልቲኦም ሓደገኛ ክኸውን ሓደገኛ እዩ ሓደገኛቱ ከዓ ሕጂ ካብ ውሽጣዊ ሓድሕድ ኩናት ናይ ኢትዮጵያ ዞባዊ መልክዕ ሒዙ ኤርትራ ከዓ ኤርትራ ህዝቢ ኤርትራ ጥራሕ ዘይኮነ እቲ ንስርዓት ኢሳያስ ዝከላኸል ብግዲ ብዘይድልየቱ ደቆም ደቂ ኤርትራ ማለት እዩ ብግዲ ተዓስኪሮም ኣንጻር ወያኔ ብዝብል ኣንጻር ወያነ ዝብል ናይ ጉዳይ ናይ ኤርትራ ሉላውነት ናይ ኤርትራን ናጽነት ናይ ህዝቢ ኤርትራን ኣብ ሓደገኛ ወይ ከዓ ጥርፊ ናይ ምድምሳስ ዘሎ ማለት እዩ ስለዚ እዚ ስርዓት እዚ ንሕና እውን ቅድሚ ሕጂ ቅድሚ 20 ዓመት ንብል ነና ኣበይ ገፁ ይኸይድ ከም ዘሎ ልክዕ ባዕሉ ከዓ ቅድሚ ሕጂ ክዛረብ ጸኒሑ እዩ ናጽነት ናይ ኤርትራ ኣነምፅየ ኣነ ከዓ ናብ ኢትዮጵያ ክመልሰ ስለዝበለ ኤርትራ ከምታ ናይ 1952 ታ ፌደሬሽን ናይ ምፍሻል ወገነይ ንሳ ትረኣየኒ ስለዚ እንታይ እዩ ሓደገኝነቱ ምጥፋእ ናጽነት ናይ ኤርትራ ሉላውነት ናይ ህዝቢ ኤርትራ ኣብ ደንደስ ናይ ምጥፋእ ወይ ከዓ ናይ ኤርትራ ናይ ዘይምህላው ኢና ዘሎና ኢለ ክገልጽ ሓደገኛ እምነት ኣብ ከቢድ ሕቶ ጽቡቕ ቴንክ ዩ እስከ ብዚኣ ሓወሻካይ ዝምላእ ኣለትካ እንተኾይና ምዝያ ኩነታት ብምንታይ ኢኻ ትመዝኖ ፍልይ ዝበለ ርእይቶ ኣሎ ድዩ ዋላ ከምኡ ይኹን እንታይ ሕፅር ኣቢልካ ባስ ክመላእ ኣለይ هو መቸስ ብዙሕ እንዴት ዛሪቡ ሓውና ናይር ብዙሕ እሱ ዘልዓሉ ሕቶታት ኣገደስቲ ሕቶታት እየን ነይረን ግን ኣነ ነዚ ውግእ እዚ ክሪኦ ከለኹ ብዓይኒ ኤርትራዊ ከም ኤርትራዊ እየ ዝሪኦ ነቲ ውግእ ሕጂ ከም ኤርትራዊ ይሪኦ ክብል ከለኹ ድማ እቲ ሕቶ ንዓይ ዝምልከተኒ እዚ ውግእ እዚ ኣብ ልዕሊ ሃገረይ ኤርትራ ክሳብ ክንደይ ናይ ሓደጋ ኣለዎ ንዝብል ሕቶ ክምልሽ ክፍትን እየ ምክንያቱ ኣብዚ ኣብ ኤርትራዊ መዳይ ኢና ዘለና ኣብ ኤርትራዊ ሜድያ ኢና ከዓ ንዛረብ ዘለና ሕጂ ኣብኡ ከተኩር ምደለኹ ነይረ ግን ከም መሰረታዊ ኣቃውማ ወይ ድማ መሰረታዊ መርገጽ ኣነ ከም ተንቀሳቃሳይ ናይ ሰላም ኔትወርክ ፎር ፒስ ኢን ዲ ሆርን ኦፍ አፍሪካ ኣው ነዊሕ ዓመታት ዝሰራሕኩ ሰብ ስለ ዝኾንኩ ብዛዕባ ሰላም ናይ ቀርን ኣፍሪካ ብዙሕ ተገዳስነት ስለ ዘለኒ ፓን ኣፍሪካኒስት እየ ፓን ሆን ኣፍሪካን እየ ስለዚ እዚ ውግእ እዚ ኣይምልከተኒን ንዓይለ ከዓ ሸለል ክብሎስ ኣይክእልን እየ ሕጂ እቲ ኣቕዋምና እቲ ኣነ ከም ውልቀ ሰብ ይኹን ከም ናይ ዴሞክራሲን ናይ ሰላምን ተንቀሳቃሲ እዚ ውግእ እዚ ብመሰረቱ ፍትሓዊ ውግእ እዩ ኢለ ኣይኣምንን እየ እቲ ውግእ ከይተጀመረ ከሎ ብብረት ከይተጀመረ ከሎ ብዕጥቂ ከይተጀመረ ከሎ ብዘረባ እዩ ተጀሚሩ ሕጂ ከምቲ ሓው ናይር ዝበሎ ብዙሕ ሰደመ እዩ ተኻይዱ እቲ ዘይፍትሓዊ ዝገብሮ እንታይ ቀንዲ ዘይፍትሓዊ ዝገብሮ ኣነ ከምቲ ዝረኣየኒ እቲ ኣብ መንጎ ክልል ትግራይን ኣብ መንጎ ፌደራል ጋቨርንመንት ዝነበረ ግርጭት ብዘተ ክፍታሕ ዝኽእል ግርጭት ነይሩ መምኸኒታ ጌርካ ብወታደራዊ ሓይሊ ምእታውሲ ቫዮሌሽን ኮይኑ ይስምዓኒ ንዓይ ኦኬ ክልቲኦም ድዮም ሕጂ ቫዮሌት ዝገብሩ ዘለው ክልቲኦም ድዮም ነቲ ጎንፂ ዝኸድዎ ዘለው መን ዝያዳ ሕጂ ዝያዳ ነቲ ሰላም ዘይደሊ ተሓታቲ ዝኸውን ኢልካ እንታይ ገምገም ኣለካ
of course the central government the ማዕከላዊ መንግስት ፌደራላዊ መንግስቲ زعبي حلفነት አለዎ زأمن تحلفነት ድማ ማለት ስቲ خالي شنخ اي تغاغين وجيغاتات አይነበሮን ዝብል ግምት የብለይን ማዓት ጌጋታት ይነርዎ ማዓት ግፍዕታት ይፈጽሙ ማዓት ኮራፕሽን የርብቲ አብተን 27 ዓመት نتعد هو حات يزو بشم هودك حزوا خلص معت يتخايدو جن زي ممخنيتا غيركا وجه ختلعل مو كاب داينا حد وجه ابوشت اثيوبيا ابزوبا وجه خصتلو زخل كونتات مفتر فتحاون اعجابن كوني ايسمع عننيو ثانك يو ببزح منسيات سلا زيردهم اتي جلس زباله حتى مونغو خطر بيدك كايتحازلك تقصل تخيلها يغني لنا كتل زي قدس دحنا جوها حتى اتس اوكي مالسي زوج زي سعادن زلو هيني يسمع عنن يعني نعنوت نايتي زونا نعنوت نايت خبابينا نعنوت نايتا بعابي عبا اثيوبيا تزي كوينو نبلصقنا زمرح اي مسلون يزلو حساب حجي اكايدو دحراي بقليلو اب كمز ميليتري اوبريشن عينتيو اتيونيرو ابي احمد جن كسب كنديناي كقصاصرو يخيل كسب كنديناي حيل لو ونز كله سناتيقوس اب معلتات يبسمونات كودو وي باوارح كودو اي مثلن انا زو غزي اب حصير غزي زودا سلازي عنوتو زياده اب زمص زلو خنرينا صب حجي زنبره درجه تي برسمنتي نارينا زلنا تي فيلم جانا يزلو مع تي خبابينا دما مع السيناريوهات زعدم كونتات زفتر زلو تخبابينا دحراي نحنا تراي كنا نتواصل بزو غزي ارتراويان ويكا اثيوبياوان تراي يكونون تي عالم لخوا حيلتات الزوبا حيلتاتون ايدهم كتولو كفتنو يوم تي سنترال جفرمنت حساب حجي زخل خعقتو فتينو بناتو الرعاية بناتو عاقمي كودو يحسب نيرو جن دحر حجي alliance كفتنيو in fact in reality ها درو تفتيرو لزي 5 عينت تساتافنت كم تزبهال دحر لك عخوينو كم عسب تلاعيلن درونز اب انتاشيمو اتاك جبرا جميرنا الله ابتغراي ناي يونايتد عرب اميريتس يبهال زين دحر لك عخوينو حدغኛ ሆነታቲና نمرح زلنا زبل قمت يزلني ثانك يو ምናልባት حونا ሳውን ናይሩን ክትምላላ ትኸልኻ ማለት እቲ ንኣብነት ኣብ ዝሓለፈ ዓመታት ክንሪኦ ዝነበርና ጎንፂ ናይ ሩስያን ኣሜሪካን ኣብ በዓል ሲርያ ማለት እዩ ምናልባት ደኾን ሕጂ ናይ ክልተ ሓይልታት ኣብዚ ዞባና ከባቢ ዞባና ክርአ ደልዩ ይኸውን እዩ ከምኡ ዶ ክርአ ደልዩ ይኸውን ምናልባት ምብጎስ ናብኡ ገፁ ዝኸይድ ዘሎ ዶ ይመስል ምስ ክትብሎ ዝፀናሕኻ በዓል ኢማራት حاو عقبيت الو مساء الله عبد الكريم اوكي نو او قدم بتاع سوريا متاو كاغله حنت حطو نيراتني اب مس نزم كلت حوات እሺ من البات ابتانا ኢትዮጵያን ኤርትራን ኩነታት ዘላ ሕጂ በኣ ዳርጋ ገምጋም ናይ ሓውና ናይር ኣበይ ኣትወስድ ዘላ ዳርጋቲ ናይ ፌደራል መንግስቲ ንሱ ገበኛ ምዃኑ ንሱ ከም ተጋገየ ወይ ከዓ ሓላፍነት ከም ሰከሞ እዚ ሓደ ሓቂ ማለት እዩ ዘይኑን ዳርጋ እዚኣ ኣብኣ ኸይዱ ግን ብኻልእ ሸነኽ ክንሪኦ እንተደኣ ኮይና ነዚ ዝደፋፍአ ነገር ወላ ንውግእ ኣይንበሎ እምበር መሰረታዊ ዝገበሮ ምኽንያታት እቲ ኣብ ምርጫ ዝተገበረ ኣብ ትግራይ ሕጋውነት ናይቲ መንግስቲ ኣብ ፌደራል መንግስቲ ዘሎ ኣይንኣምነልካይና ምባል ድሕሪኡ ተገይሩ ድሕሪት ናይ نحنا نتمرج أصل زي عملوا له أبي أحمد أين زبالو حوحات ملتيو جن بزي قدس ولاون نتنا يبسمنز نبر بيز لوخ جرانالات سديدهم بتجراي كل الجن أي تعملوا لون مريسهم من الدسابة إذا عينت زخي ولا نوج عيل العنبر نزي من الرداء من العل مسرة هاي جبرون دو زي حتى أقدر داسين عمل تملس بقولت يوم كم لسوا خول يوم
أنا قدم كرماز دلي نشتي نجار انتلا نتي بتي تحطها بحاو عقبي زمسة نمني خا زيادة حلفنا تسكمه زبل أبغى يزمل زنبر كده أمبر تي central government ناتو مركز كنوعيو تي أبتقرأي زنبرها تجاجي زبل أمنتي بالليل تجاجاتات كتسبات سبي سنيحو كنا نحط حدهم كتاريخ يوم سنيحهم نحط حدهم أنصار نحط حدهم كسرحوا يوم سنيحهم كلتي وجنات سلزي كلتي وجنات حلفنا يسكم يبقى على يعني فالسيمتي أبتقرأي زلو كللاوي منجستي كابتن أي فدرالي منجستي زواحدة حلفنا تعلو إلى أي أمنني أبتي وجي كم وجي خلعال كله جن دحراي بمودعتها السنترال جوفرمنت زعبي حلفنا تعلو كم حلفنتي سي تراي أبو تراي كومنت جري تيسيت زيادة كنترول هو برز خيل حلفنا زلو تي سنترال جوفرمنت توقسي بسلام فتحو يخيل نيرو علىكم يخم أنا خمي جمجمناتي يا اوكي كمزي انا خمي ليش ده ايوه حراي انت مثل لك عبد الكريم ايوه هذا تي ايه ودك تي الله نسنا اربعتي ويعني امحارا نحر الساوث ناي دبوب مقصقاس زي أربعة يوزي إيه ودك بهار اللعنس غيره 17 عامة مريحو تحريو خا زي ترخيبو هجي إيه ودك كفرس انتاي بخوانا نير بس اللي قليل نيرو قونا يتغفتنا ندحريتي قوام كعرل لو زي بهار قصتاي أرستمسيو تزاتي خا تعريو ريفايس انت دا تفدر له سرعات أي سرحن أب كم زعينة عن قصات بالله الله أنت هيك كل جزء حق كل جزء أكير ما زيكم تي حق من قستخير كأنيرو كندي جزء خاطف فتينيو أنا بزنبكو مالتي كعرن تداخلينو كوفيلنا توم برو فدراليزم ويونيتاريان كوفيلنا نمايت زبل تلاعيلي قلنا زابي وينسو عندنا تناي كلتا عمل تلفزيون بركة بهاي مريم إذا نسكبره أبريل تودي يونيو من رجع يكونني يروح يلفو كوفيد كم مغنيات أمسيو مالتي لذي تقول ده يقضي جميل حدا عن حدا قوام حدا سوشيال كونتراكت زنبره ما يكون صبو كوفي الكاخة تطيره سوشيال كونتراكت مالت إذا حجنا زاربو سنة هناي ناي هزبي سوفرينيتي ناي مريت من الأتمريت إذي نخد كيد بتقوام بتسوشيال كونتراكت صبو دي نيرح ما ندحر زي ترى ذيكا كوفي الكاها اختايت قبله نسوغن نزخل لي وقديفو إذي بروغريسيف بارتي بهان نواقعي ما مالك سنزا خاب حقي وصار له مالتي كاب حقي كاب تقوامه حقتاتي وصار له إذي بارتيتات كتاوم كلها أبايتو كان كاين كتاوم بارتيتات بعلقوا بايتات غيرو مرحنتات مريسو مدبات نايو ودباتي غيري زمسمبر أبالما هنكا بروغريسيف بارتي دبهار غير كا أي كونينيو حجي أبزي يتجيجاتات واحد زقاو موز نقولو واحد عزي كونه كلهم توم برو فدراليزم زي يونايت فدراليزم بهالو ولا أوروما هاي طرفو نزي قاوما يمنيرو ودالو جيبلو ناير اوكي أبزي أو قارسكا بناتو مانجالالسا بزي حقاونت سخاطر يا دلغا حجي إذا نجار إذا كله بحقي تجاريز بلو زلو اتناي هو دق بعلوم يوم ببرلمان درجاتهم ودبات بالسجننا بارتي إلهم كيرهم مو سلازيس قالت ناي برتات مثل كي مسؤول نساء تغييرات هو دق تبل أب بالسجننا تبل بعلم تسمع تابل سجننا شعوب بمسرته تم حوارات أي تقبلوا مالته ما ناتهم أرجومنت زغربوا إز بزقل زلوا عليه كم زي كونن تي أب تم برلمان وكلتنا حزب سلوزون بارتات مثلا فرونتس تمريس أب كلها تمريس يخصائز قبل كما يتقل زلهم من أنت مثل كات برلمان فقالنا حزب بلون
the consent of the people ዝበሃል اوكي authority ዝባካ ህዝቢ ይስማዕ ወርክሳይ ነኸውን authority ህዝቢ ዝባካ ንሱ sovereignty of the people ዝበሃል ከም ንኣብነት ሩሶ ወገለ ዝበሃሉ ኣብ ታሪክ ናይ ፖለቲካል ሂስቶሪ ሕጂ እዚ authority እዚ እዩ ከፍርስ እዚ authority ናይ ህዝቢ እንድሕር ተፍርስ ኮይንካ ካብቲ ሶሻል ኮንትራክት ወሳሉ ማለት ስለዚ እዚ ናተይ ኣነባባይ ማለት እዩ ከም ሎክ ሕጂ ኣብዚ ንሱ ኣብ ፓርላማ ናይ ህዝቢ ወኪል ስለ ዝኾነ ፓርቲታት ከኦ መሰል ይብሉ ፓርላማ ተመሊሱ ኣብ ትክልላቱ ንህዝቢ ዝሓትት ኮንሰንት ኦፍ ዘ ፒፕል ሕጂ ካብኡ ወፂኡ ስለ ዘሎ ወላ ክቕየር እንተደኣ ኮይኑ ኣብ ዩኒታሪ ወይ ዝኾነ ዓይነት ክኾን ይኽእል ሕጂ እቲ ፕሮሴስ ይኳይ ፕሮሴስ ዲኻ ትራንስፎርሜሽን ዝበሃል ኣሎ መስርሕ ትራንስኣክሽን ይፈትዩ ንሱ ትራንስኣክሽን እንታይ መሲሉካ ነቶም ሰባት በብሓደ እናሓዞም እዚ ፕሮግሬሲቭ ፓርቲ ኣቆይሙ ማለት ውልቀ ሰባት ሕዚ እምበር ኣብ ክልል ተመሊሱ ነቲ ህዝቢ ኣይሓተተይ ኮንሰንት ሕጂ ኣብዚ እዩ እቲ ንሕና ውሳኔ ክንገብር ዘለና ዋላ ንፅባሕ ኤርትራ እውን ልዕላውነት ናይ ህዝቢ ዝብል ኣለና ማለት እዩ ልዕላውነት ናይ ህዝቢ የብሉን ኣብ ኤርትራ ዘሎ ስርዓት ንብል ምክንያቱ ህዝቢ ይመረፆም ኣውቶሪቲ ህዝቢ ኣይሃቦም ንብል ኣለና ሕጂ ፓርላማ እክብ ዝበሉ ከምዛ ናይ ኤርትራ ናይ 52 ፓርላማ የፍሪስዎ ንህዝቢ ከይሓተተ ህዝቢ ኤርትራ ከይሓተተ እቲ ፌደራላዊ ውዕሊ ፓርላማ የፍሪስዎ ሕጂ እቲ ታሪክ መታን ዝያዳ ክሳኽ እንከውን እንታይ ኣለና መስልኩም ንሱ ትራንስኣክሽን ትራንስፎርሜሽን ኣይገበረን ትራንስፎርሜሽን ፕሮሴስ ንህዝቢ እናኸሰብካ ንህዝቢ ናይ ህዝቢ ድሌታት እናማላእካ ኢኻ ትኸይድ ንሱ ግን ትራንስኣክሽን ሃሂጉ ንኣብነት ናይ ሶማል ሕጂ ስፖክስማን ዝኾነ ብዛዕባ ህዝቢ ሶማላይ ተዛረበ ናብኡ ከሎ ትግራይ ክጠፋ ኣለዋ ይብለካ ጠጠው ኢሉ ዮማ ዘረብኡ ንርእሱ ናይ ህዝቢ ሶማል ዝውክል ኣይኮነን ስለዚ ክምለስ ነይርዎ ንሱ ኣብቲ ክልሉ ማለት እዩ ኣጋር እዮም ዝበሃል ነይሮም ሽዑ ኣጋር እዚ ሶማል ዓፋር ኣጋር ሓገዝቲ ማለት እዩ ብዘይካ እዚኦም 4 ሓገዝቲ እዮም ነይሮም ሕጂ ንሳቶም ነቲ ይወደቅ ዝበሃል ንተሃርሙ مسؤول جيبهم مالتي برت مريسهم نهزم سومال أبقى جدين زلوا أحدث عفارون كمو سلزي إزي وتي أنا زردا أنا مالتي consent of the people authority حزب زي هامو parliament خوفي لندع غيره 50 يرتاح 50% أفريس وامل أوكي صبتي حرا يعقوب عقبيت حاو كتسل حاو عقبيت كتسل تحطوتات እሺ ቴንክ ዩ የቀኒልና ምናልባት ኣብኣ ሕጂ ካብኡ ከይወፃናት ትኩረታት ኣብ ኢትዮጵያ ስለ ዘሎ ወላ ምትእትታው ናብ ሃገርና ይሃልዎ ግን ከም ሕጂ እንተሪእናዮ እቲ ኣመፃፅኣ ናይ ኣብይ ማለት እዩ ኢሳያስ አፈወርቂ ወይ እዚ ህግደፍ ማለት እዩ ቀልጢፊ ተቐቢልዎ ድሮው ብደስታ ተቐቢልዎ ሕጂ እንታይ ቀንዲ ዘራኸቦም ዘሰባብዕ ምክንያት እንታይ እዩ ማለት እዩ እንታይ ተቀንዲ ማለት እዩ ወላ በኢትዮጵያ ዓብ ተቀባልነት ነይርዎ ዶክተር አብይ ምስ ኢሳያስ ከዓ ቀልጢፎም ስምዕ ገይሮም ገና ኣብቲ መጀመርያ ኣብ ዝኸይ በፅሑ ከለዉ ማለት እዩ ኢድ ነይርዎ ደኸውን ኣብ ምምፃእ ናይ አብይ ምናልባት ኢሳያስ ወይ ካልእ ማለት እዩ እንታይ ተቀልጢፉ ክራኸቦም ዝኸኣለ ኣብታ ቅድሚ ሕጂ ብፃይ ናይር ዝበላ ንእሽተይ ክምለስ እሞ ኣነ ልክዕ ምስ ይሰማማዕ ኣብቲ ፕሮሰስ ብዙሕ ነገራት ጣሒሱ ይኸይድ ነይሩ ኣብይ ኣሕመድ እቲ ከም ግቡእ ብኣገባብ ክትሓዝ ዘለዎ ኣብ ኮንስቲቱሽን ይኹን ኣብ ፓርላማ እቲ ሕቶታት ፈላሊኻ ክትሪኦ ዝግባእ ከምኡ ብኸምኡ ተሓዛ ኣይኮነን ዝሓዞ ቀልጢፉ ኣብ ሓንጎሉ ዝነበረ ፕላን ወይ ውጥን ክትግብር ጥራይ እዩ ዝጎይ ዝነበረ ዳ እምበር ናይ ብሓቂ ንህዝቢ ኢትዮጵያ ዝጠቅም ንመጻኢ ናይ ዲሞክራሲ ዘደልድል መሰረታት እናሃነፀ ኣይከይድን እዩ ነይሩ ስለዚ ኣነ ምስ ናይዲ ሰማማዕ እቲ ፕሮሰስ ናይ ብሓቂ ጌጋ እዩ ነይሩ it was totally wrong ዝብል እምነት ዘለኒ ኣብቲ ናይ ርክባት እንተዳ ክንመፅእ ኮይና ብዛዕባ
ንምንታይ እዩ ቀልጢፍ ከመይ ይኸይድ እቲ ጉዳይ ከመይ ተቐቢልዎ ቀልጢፍ ኢሳያስ ገለ ዝብል ሕቶታት ኣነ ከምቲ ዝመስለኒ ብናተይ ግምት ምናልባሽ ይህሉ ክኸውን ሂደን ኣጀንዳዝ ኣብቲ ጉዳይ ብምልኡ ንሕና ዘይንፈልጦ ከም ውልቀ ሰባት ዋላ ጽቡቅ ገና ንከታተሎ ኢና ነቲ ጉዳያት ናይ ተኸባቢና ኢልና ንኣምን ዋላ እንተኮይንናሲ ብዙሕ ሕቡእ ወገናት ክህሉ ክእል እዩ ግን ኣነ ከምቲ ዝመስለኒ ንኣብን ንኢሳያስን ዘሰማምዖም መሰረታዊ ነገር እንተሎ ጽልኢ ናይ ህወሓት እዩ ክልቲኦም ንህወሓት ከፍርሱ ባህጊ ስለ ዘለዎም ክልቲኦም ንህወሓት ከፍርሱ ይስርሑ ስለ ዝነበሩ ኣብኡ ቀንዲ መራኸቢኦም ኣብዚ ጉዳይ እዚ ከይኾነ ኣይተርፍን እዩ ዝብል እምነት እዩ ዘለኒ ግን ብመሰረቱ ከዓ እቲ ህወሓት ንምንታይ እዩ ክሳብ ክንድዚ ተሳዒሩ ክወፅእ እሞኸ ኣብ ደጀኑ ክምለስ ኣብ ዓድዋ ኣብ መቐለ ኮይኑስ ምስቲ ፌደራል መንግስቲ ከይሰማዕ ዘገደዶ ምክንያት እንታይ እዩ ተልካ I think the ህወሓት ንባዕሉ ብዙሕ ገበናት ፈፂሙ ነይሩ ብቲ ኣብ ልዕሊ ህዝቢ ኢትዮጵያ ብሕልፊ ኣብ ህዛብ ናይ ደቡብ ይኹን ኣብ ሶማል ክልል ናይ ሶማል ይኹን ኣብ ልዕሊ ኦሮሞ ብዙሕ ገበናት ፈፂሙ ስለ ዝነበረ ንባዕሉ ፍርሒ ነይርዎ ራዕዲ ነይሩ ብውሽጡ ስለዚ እቲ ምንቅስቃስ ናይ ኦሮሞ ምስ ተጀመረ ካልኦት ህዛብ ኢትዮጵያ ክፅምበርዎ ምስ ጀመሩ ህወሓት ራዕዲ ኣትይዎስ በቃ ኩሉ ነገር ገዲፉ ካብ ኣዲስ ኣበባ ልቂዮ ኸይዱ ንህይወቶም ክከላኸሉ ምእንቲ ሕጂ እዚ ኩሉ ኣብ ሓፂር ግዜ ስለ ዝተፈፀመ መብዛሕትኡ ግዜ ክትርድኦ ኣሸጋሪ እዩ ዲቴይልስ ናቱ ብጣዕሚ ደቂቕ ዲቴይልስ ኣሎ ብውሽጢ ዘይተነገረ ክሳብ ሕጂ ግን ብመሰረቱ ኢሳያስን ኣብን ዘሰማምዐ ምጥፋእ ናይ ህወሓት ኮይኑ ይስማዓኒ ንዓይ ኣለካ ድብዚኣ ትምላኣ ቁርብ ሓውሳሃ ልክዕ ኢሳያስ ንኣብዩ ኣብ ስልጣን ምስ መፀ ብሓደ ግዜ መፅኡ ረኽባር ምግባሩ መጀመርያ ካብቲ ኣይዞሌሽን ካብቲ ዓዲሓሎ ዝበሃል ናፃ ወፅኡ ማለት እዩ እዚኣ ትንፋስ ይባቶ ካልኣይ ተኣጊዱ ዝነበረ እገዳ ተላዒልዎ ድሕሪኡ ኢሳያስ ካልእ ሕልሚ እዩ ዘለዎ እቲ ሕልሚ ገና ኣይመልእን ሕልሚ ናቱ እንታይ እዩ ወላ ካብ ቀደሙ እውን ኢሳያስ ከጥፍእ ከሎ ብረታዊ ቃልሲ ከለና ማለት እዩ ንተጋድሎ ሓርነት ኤርትራ ብምንታይ ኣመኽንዩ እዩ ተጋድሎ ሓርነት ኤርትራ ናይ እስላም እያ እናበለ እዩ ክሰግድ ንመን ክኸስም ንህዝቢ ከበሳል ስለዚ ኢሳያስ ኩሉ ግዜ ቂምተኛ እዩ ኣተዓባብዩ ከምኡ እዩ ቂምተኛ ስለ ዝኾነ ድሕሪ ናይ ተጋድሎ ሓርነት ኤርትራ ኣብ ውሽጢ ንዝነበሩ ምስ ዝወዳደሩ እውን ኣጥፍዩ ሳዲዝም እንደገና ምስ ህወሓት ተመሓዝዩ ብናይ ባድመ ምክንያት ካልእ ምክንያት ስልጣኑ ኢሳያስ ስልጣኑ ኣብ ኤርትራ ጥራሕ ዘይኮነ ኣብ ሙሉእ ኣፍሪቃ ኢሳያስ ክበሃል እዩ ዝደሊ ሕጂ ነዚያ ዕድል ምስ ረኸበ ነዚ ንእሽቶ ተመክሮ ዘይብሉ ኣሕመድ ኮሎኔል ገለ እዩ ማለት ነዚ ምስ ረኸበ ብኡብኡ ተቐቢልዎ ብኡብኡ ተቐቢሉ ከዓ ኣምሂርዎ ማለት እዩ እዚ ክፍኣት እዚ ዝግበር ዘሎ ክፍኣት ቀዳማይ ፀላኢ ኣብቲ ናይ ቀደም ስርዓት ናይ መስናዊ ስርዓት ክትምለስ ከምዚ ኣነ ሒዘያ ዘለኹ ናይ ኤርትራ ከምዚ ዘለኹ ከምዚ ላይ ዝገብራ ከማ ግበር ኣብ ስልጣን ክትፀንሕ እቲ ኣዴኻ ንጉስ ሻብዓይ ንጉስ ምኒልክ ክትከውን ኢኻ ዝበለ እውን ኣብ ግብሪ ውዕል ስለ ዝበለ እዚ ብሕሸክሸው እምበር ብጋህዲ እታ ኤርትራ ኣብ ኣዲኣ ተመሊሳ ኢሉ ተዛሪቡ እዩ ስለዚ ኢሳያስ ቀዳማይ ፀሊኡ እንቅፋት ናብዚ ክበፅሕ ህወሓት ክጠፍለዎም ስለዚ ናይ ሓባር ፀላኢኦም ኣብዩኒ ኢሳያስኒ መጀመርያ ህወሓት ካልእ ምዚኣ ትመሳሰል ይቐኒየለይ ኢሳያስ ጥራሕ ዘይኮነ ኣብ መፃፅኣ ዶክተር ኣብይ እንድሕር ዳሪእናዮ ብምሉኡ ብፍላይ ኣምሓራ ኦሮሞ ወላ እውን ሰላማዊ ሰልፊ ገይሮም ክወፁ ከለዉ እዚ ኩሉ ኣብይ ኣብ ዝፀናሓሉ ኣብ ቅድሚት ዝፀናሓሉ
دارجا ناي قطر زاب استفعلالي اسم እንዳተዋሃቦም ዳርጋ ብኩል ብንሱ ጥራሕ ዘይኮነስ ተዓዲ ዳርጋ ፍንፍናት ክገብሮም ፀኒሑ ንአብይ ከዓ ዳርጋ ሰብ መሲልካና እሞ ዳርጋ መልአኽኻ መስለኒ ዝብል ደርፊ እውን ደሪፎምሉ እዮም በምሓርኛ ኮይኑ እምበር ማለት እዩ ሕጂ እዚ ኩሉ እቲ ህዝቢ ከምዚ ኢሉ ኣብ ጎድን እንዳወፀ ከሎ እቲ ምርጫ ምድንጓዩሲ እንታይ እዩ ኣይምረፅን እየ ወይ ክብርትዑን እዮም ዝብል ስክፍታስ ነይርዎ ድዩ ኮይኑ ወይስ ብሓቂ ኩረና እዩ ፈሪሑ እንታይ ኣደናጊዎ እቲ ቀንዲ ምርጫ ዘደናግዮ ምክንያት እንታይ እዩ in fact ናይ ኮሮና ሕቶ ነይሩ ክኸውን ይኽእል እዩ ከም ምክንያት ብሕልፊ ኣብ ወርሒ 4 ፈሪሑ ኩናት ክጅምር ይኽእል ኩናት ማሲ ኣወዳእኒ እሞ ኣብ ወርሒ 4 እቲ ናይ ኮሮና ማዕበል ብርቱዕ እዩ ነይሩ ከም ምክንያታ ኣነ ምተቐበልክዎ ነይረ ከም ሓደ ተዓዛቢ ማለት እዩ እንተ ደኣ ካልእ ጥርጥረት ተዘይህልወኒ ነይሩ ግን ኣነ ከምቲ ዝመስለኒ እዚ ሰብኣይ እዚ ናይ ብሓቂ ኣብ ሓፂር ግዜ ንፍዓት ዘርአየ ኣብ ተበላፅነት ሰብ ኣሎ እንተ ደኣ ኢልካ እንተተሓተኒ ኣብይ ኣሕመድ በልኩኻ ነይረ ናይ ብሓቂ ተበላፂ ሰብ እዩ ትወዲ ሓደጉኡ ከዓ ኣብኡ እዩ ሕጂ ብዙሕ ብጠባይ ከም ውልቀ ሰባት ብጠባይ ዘሰማምዖ ምስ ኢሳያስ ኣፈወርቂ ክሪአሉ ጀሚረ ኣለኹ ኣነ ነዚ ብዙሕ ሰባት ክዕዘብሉ ጀሚሮም ኣለዉ ሕጂ ሰብ እዚ ተሓደጉኡ ተሓደ ዝፈልኻ ኢሳያስ ትክጅምር ከሎ ፅቡቅ እዩ ጀሚሩ ሕጂ ሰብ ክሳብ ሕጂ ገሊኦምሲ ገና እቲ ናይቲ ምጅማሩ ክሬዲት ዝሃብዎስ ከይስሕቡሉ ኢሎም እዮም እንደገና ኣብ ዝቕፅሉ ዘለዉ ኣብ ጥዑዩ ከምዚ ነይሩ ተዘይኸውን እዚኦም ከምዚ ገይሮሞ ነይሮም ተዘይኾኑ ገለመለ ዝብል ምክንያታት ብዙሕ ኢኻ ትሰምዕ ግን ኣነ ከምቲ ዝስምዓኒ ኣብይ ናይ ብሓቂ ናይ ተበላፅነት ጠባይ ዘለዎ ፅቡቅ ገይሩ ነቲ ዘሎ ኩነታት ኣብ ኢትዮጵያ ዝምዝምዞ ዘሎ መራሒ እንተሎ እሱ እዩ ሕጂ ግን ኣነ ከም ዝመስለኒ ሰብኣይ እዚ ከምዚ ክቕፅል ኣይክእልን እዩ ከምዚ ክቕፅል ዘይኽእሉ ምክንያት እዚ ጠባይ ሕጂ ኣብ መወዳእታ ዘርእዮ ኣብ ውግእ ምስ ተኸፍተ ማለት እዩ ውግእ ምስ ተጀመረ እዚ ሰብ እዚ ኣብቲ ውግእ ዘቐፅሎ ዘሎ ምክንያት ሓደ ሎ እንተ ደኣ ኮይኑ ኣነ ንኢትዮጵያ ሓደ ጌረያ እየ ብሓይሊ ነቶም እምቢ ዝብሉ ዝነበሩ ኣገዲደ ኣብ ንሓድነት ናይ ኢትዮጵያ ክዕቅብ ኢለስ መስዋዕቲ ዝኸፈልኩ መስዋዕቲ ዝኸፈለ ህዝቢ ኢትዮጵያ እየ ኢሉ ክጀሃረሉ ዝዋጋእ ዘሎ እዩ ዝመስል ሕጂ ኣብ መወዳእታ ወይ ይስዓር ወይ ይሰዓር እዚ ሰብ እዚ ኢፍ ኣብ ወርሒ 6 ኣብ ኢትዮጵያ መረፃ እንድሕር ተኻይዱ ኣነ ከምቲ ዝመስለኒ ኣብይ ኣሕመድ ከም ፕራይም ሚኒስተር ክምረፅ ኣይክምረፅን እዩ እዚ ድማ ንዕኡ ርኡዩ ብጋህዲ ዝሪኦ ዘሎ ጉዳይ እዩ ስለዚ ንዕኡ እውን ሓደ ሜላ ክፈጥረሉ እዩ ፅባሕ ከመይ ገይሩ ከም ዝኸልፎ ምክንያቱ ኣብ ወርሒ 6 እንድሕር ምርጫ ተገይሩ ኢትዮጵያ ኣብይ ኣሕመድ ዝምረፅ ኣይመስለኒ እዩ ኦሮሞ خسيروهم يو تماجوريت ناي أوروما خسيروا أيو توم حساب كالوت ناشته حساب ناي إثيوبيا ون أي مثلن نعوزد مسو بتجارو شنخ توم حجسو زت ريوم تزي كوينهم حزب تجري أي كد مسؤولون ولا هو حتى انتداء تشنيفو سلازا أبا أحمد أب سلطان زملس بديمقراطية وبلكع ديمقراطية وجواب اعتقايدات من رجع أب سلطان كمان زملس أي مثلا نوعوها السوق أجيو سلازلو بزح نوعو كمان مغنيتها كمان ما ينختها كفترة كجبر الزخيل كونتات كفتر كفتنيو سلازي بتعمل زوجه خوناتي عاوز لنا اوكي دايتي قبل سنحي أبيو أمنا إساس نقلت نيران حبار طلعي هو حد كم زغاني اتحاديتي حجي إساس من نسوز زمدنا إساس لك كم تا أب إرتراز الله إثيوبيا زي بهيرات إلكا بهيرات مسالات إلكا نزي بملكن تزي كوينو ناس النت ويحرنا زي معه ملكنت إذا كم تنعي قدم نزي هزبتات الزيوان
ከተመሓደር ተኸይልኻ ብዝብል ዩቲ ምሕዝነት ኮይኑ ዘሎ ንስኻ ኣብ መጨረሻ እቲ ኩናት ተኸፊቱ ማለት እዩ እዚ ኩናት እዚ ጠጠው ክብል ኣይኮነን ነዊሕ ግዜ ክወስድ እዩ ምክንያቱ ኩናት ክጅምር ከለኻ እዩ ቀልጢፍካ ክስታይ ይግበር ቀልጢፉ ግን ዝውዳእ ኣይኮነን ምክንያቱ ሎሚ ኣብ ትግራይ ፅባሕ ኣብ ኦሮሞ ወላይታ ከምኡ ሶማል ዓፋር ክሰፍሕ ማለት እዩ ስለዚ ኣነ ብዝመስለኒ ኣነ ቅድም ኢልካ እኮ ሓቲትካ ፀኒሕካ ብኣህጉራዊ ድሕሪኦም ኣሎ ድዩ ሓይሊ ኢልካ ልክዕ ኣሎ ተዳ ኣፍቂድካ ለይ ማለት እዩ ድሕሪኦም ልክዕ ዕርቂ ምስ ገበሩ መጀመርያ ኣብ ስዑድያ ናይ ወርቂ ሽልማት ድሓር ኣብ ኤሚሬትስ ሕጂ هو ዞባውን ኣህጉራውን ድሕሪኦም እዞም ክልተ ሰባት እዚኦም ብዝጣዕሞም ክልእኽዎም ይኽእሉ ብዝብል እዮም ዘለዉ ምናልባት ከብዝሕ ዲስኢንቴግሬት ከምዛ ናይ የመን ከይትኸውን እውን ዘፍሪ እዩ ምክንያቱ እቲ ስትራቴጂ ናይ ቀይሕ ባሕሪ እቲ ኣብ የመን ዘሎ ከባቢና ማለት እዩ ንሱ እቲ ቀርኒ ኣፍሪቃ ከዓ ኢትዮጵያ ዓባይ ስለ ዝኾነት ኤርትራ ኮነይሳ ማለት ቀይሕ ባሕሪ ነዚ ክሕዙ ዝኽእሉ እሞ ንኣቶም ከገልግሉ ማለት እዩ ነቲ ናይ ሁቲ ወይ ከዓ ስልጣን ዓብድረቦ እዚ ኤሚሬትስ ሕጂ ዘላቶ ማለት እዩ ናይ ቀይሕ ባሕሪ ናይ ዓሰብ ንሱ ተኣሳሲሩ ድሕሪኡ እወ ምናልባት ዝያዳ ኻባይ ኣንቢብኩም ትኾኑ ኣሌክስ ደዋል ዝበሃል ናይ ሓደ ናይ ማዕከል ሰላም ሕጂ ዘፅንዖ መፅናዕቲ ማለት እዩ ቀርኒ ኣፍሪቃ እዚ ጉዳይ እዚ ናብ ኣፍሪካ ስክራምብል ፎር ኣፍሪካ ፓርቲሽን ኣፍሪቃ ፋሕ ብትናትያ ነቲ ማቴሪያላዊ ሃብትታት ናይ ኣፍሪቃ ከመይ ጌርካ ትምዝምዝ ስለዚ ኣነ ዝፈረ ዘለኹ ቀይሕ ባሕሪ ከም መእተዊ ኮይኑ ኣብ ኢትዮጵያ እዚ ውግእ ጀሚሩ ዘሎ ገና ነዊሕ ግዜ ክወስድ እዩ ዝፍታሕ እውን ኣይመስልን እዩ ካብኡ ቀፂሉ እውን ኣብ ማእከል ውሽጢ ኣፍሪቃ እውን ተባይ ተርፍን እዩ ምስርን ሱዳንን እውን ኣለዋ ምሕዝነት ናይ ግድን ክገብራ እየን ናይ ዳም ክስታይ ኣለዎ ስለዚ ናይ ሪጅን ተላእኽቲ ዓበይቲ ኣለዋ ማለት እዩ ንሳተን ከዓ እተን ናይ ፔትሮሊየም ሃብታማት ማለት እዩ ሳውዲ ኣላያንስ ድሕሪኡ ኣሜሪካ ኣለዋ ሓያላ መንግስታት እቲ ካልኣይ ከዓ ቻይና እምበኣር ኣሌክስ ደዋል እንታይ ዝብል ናይ ቻይና ውድድር ቁጠባዊ ዕብየት ማለት እዩ ኣብ ኣፍሪቃ ዝካየድ ዘሎ ንኣሜሪካ ንካልኦት ሓያላ መንግስታት ስለ ዝብድህ ካብ ብሕጂ ንኣና ዘምልኽ ንኣና ዝለኣኽ መንግስታት ንትከል ኢሉ እዩ ኣብቲ መስራዕቱ ዝድምድም ማለት እዩ ተውቢት ሕራይ ዓብደልከሪም ሕራይ ሓውናይር ዜን እውን ተመሊስና ኣሎ ብዛዕባ ንባብ ኢትዮጵያ ኢና ሕጂ ንገልጽ ዘለና እቲ ኩነታት ተረኺቡ ዘሎ ኣብ መጠረሽቲ ኣገደስቲ ሕቶታት ኣለዋ ኢትዮጵያ ከመይ ክትቅፅል እያ ዝብል ስእሊ ናይ ኢትዮጵያ በዚ ኩነታት ተረኺብዎ ዘሎ ከምቲ ገሊፅኩሞ ዘለኹም ሕጂ እቲ ሽግር ኣብ ትግራይ ጥራሕ ኣይኮነን ዘሎ ሎሚ ኣብ ኣሕመድ ድሕሪ ዝውግእ እዚ ብዙሕ ነገር ሕቶታት ዝመፁ ኣሎ ክዕወት ድዩ ኣይዕወትን እዚ ሓደ ሕቶ እዩ ተተዓዊቱ ከመይ ክትከይ እንታይ ዓይነት ሲናርዮታት ወይ ንባባት ኣለኩም እንተዘይተዓዊቱ ኸ ኣብ ምንታይ ኩነታት ክወድቕ ኣብይ ኣሕመድ ዝብል እዚ ባዕሉ ቁሩብ ትንክፍ ኣቢልኩም ሕፅር ሕፅር እንዳበልኩም ክትምልስዎ ተስፋ ገብር ካልኣይ ጥኻ ኣገዳሲ ንዓና ከምቲ ሓውና ዜን ሾካይ ዝበላ ዓንተ ወይ ከም ኤርትራውያን ሳዕቤናቱ ዝውግእ እዚ እንታይ ንዓና ሓደጋታት ኣለዎ ስኢልካ ሎሚ ኣብይ ኣሕመድ እስያስን ከምቲ ኩሉ ግዜ ህዝቢ ኤርትራ ዘይፈልጦ ስምምዓት ሰማዕ ኣብ ዝኾነ ኸይዱ ኣብ ኢማራት ከይዱ ኣብ ስዑድያ ከይዱ ሎሚ እውን ምስ ኣብይ ኣሕመድ ተሳሚዕዎ ዘሎ ስምምዓት ንሕና ይንፈልጥና ብዘይገድስ ግን ንባብኩም እንታይ ሓደጋታት ይፈጥረላ ወይ ከዓ ይፅበያ ኣሎ ኤርትራ ድሕሪ ዝውግእ እዚ እዚአን ሕፅር ሕፅር ኣቢልኩም ተመሊስኩም ፅቡቅ ነይሩ ኣዜን ሾካይ
هو أنا أنتم بالكون يا حو عبد الكريم إزاز خيز اللي وجي حدا جينا وجيه لومي أبزل لنا يوم مدرخ أنا زوج إزاي خمسك خيديلو زجمجم بدفرة زلوا هينو أي رأي إننيو كله نسمعون نريون نببون زلنا بقى أنا ببانا يقول كسبات كينو خطر ريفيو بترياليتي جن بزح لو تتعكر كببتي أبتخبابينا إريترا كم إريتراون بتعمل غسل واي زوج زي سياسة فوركي كم ديكتاتور بعد ما يخون بحمام يخون بزخونة كقصة أي قصة إنه واحد زي جن انتاي عينت التحساس بويك انتاي عينت انتاي إزدر خوزه لأن أساسا فورك أبزو جزء خمسة خساتف أتي ترترات زلوا خم إريتراوي أنا بلعنا زلوا ترتراسي إريتراس أساسا فوركي كاب هيوت كيت أفهولو من إريترا حادي أسقاء هونتات كفترة الله يخيل يزبل إمنات يزل لنا هولاتنا بوحدث سياسة فوركي of course نحن هم تقاوم تحيلتات كم دليت فتحي كم ناي ديمقراسيوي لوتي تقالستي تسوز قبر اسمه معات صباح مسرة خلص قلنا خلينا إرتاد ما خد تفي بقله أي كتفقني قدامي نجر زكالة الله حزبن زكالة الله حيلتات على اللواء بفلتات يخون بعقمي يخون كان عندنا سرحول على اللو كتفق إرترا أي مثلا دحرايكا international recognition رخيبة سلزلا إرترا حزبها بريفرندم زس دقو ناس النتا سلز جبطته بإيده كم زم أواقع عداقة بقليل زورد أي مثلا تعشمو سفرنت ناي هاجر إرترا جن كلك هم تاخذ محجز فترة لنا كفاءات نحن كم إرتراويان بحد خنصر حلو زبقعنا زي 230 عامتي وخاب تليان عدنا زحسو شحن شمون 89 كسب له مؤون 2020 230 عامتنا كم إرتراويان إرترا إلنا نأمن له مسرح بحسب زخدنا مسرح إذن 230 عامتي كابزن 230 عامت إذن ناي مجمر يا 100 عامتات بزي قدس من ين إرترا زهنسا زنبرة نتومم ديوم زهنسوا زنبرو تهنس يعني رأي إرترا تفرس عين برتن تبرس عين برتن قلنا بزن 3 عامتات سياس زحازان إرترا نعنوتن جدل نتفقات ترايمبر إرترا هم إرترا نختهلو زجبرو سرح يلن سبايزي in fact أبتم جمرتو عدنا حرام سوسات إرترا الرفرندم مقبارو نبعلو ناي بتاع مزجرم قدائي نيرو أنا نعو 5 كن زي كونكوس زي 5 كن زلو قدائيو إرترا بعالم لهاو درجة زي منلو ناس إنه تعبيدات أبيتا برفرندم أبالنا يونايتد نيشنز كون أبتحت زي سرعتي زي تفسيم تمسرح مالتيو حجي نبعلو زي بتعمل زي تحساسب نجار مزحات إرتراويان كم يقولوا زي مسرح زاتي والسبايزي كم زين يرون تداخل حسابات وتبل يقر مكايو جن سياس مبزحته جزيه he's a gambler قمار يتصاوت كل شيء نجزي ترايز حسب تا زلوا مدرك كسجل ترايز حسب سلازم بزح حسب له خبانا يمثل زوج دايزي جن زخون خينو إرترالومي كم إرترا تهلو إياه صباحون كتهلو إياه جن أبزح شجرات كودا قلنا يسبايزي كي خدخلنا زبل أمنتي زلني زوج زد ما خودا كله زي حسبنا يو زي قمتنا يو زي نسبة زي أنا إحنا بزح معازو خفتلنا يو الدلات كخون خيليو جن disadvantages وين كخون خيليو ما بزحتو هذا disadvantages يعني بزح شجرات فترة لنا يسبايزي كدم مخادو كدم معرابو حبزي زلوا سلطان مالتي. أوكي. رايناير و نزي كوناتات وليدنا زلو إيرترا قدمون إلى نرهم معناته إيرترا كتكسل ليها ولا يتكسل كم إيرترا كم هاجر بنات إنها كم أبالنا حوارات هاجرات عالم ناس إنها تفليتو وصل ليها كسلين وسانة تزبيرتها
እንተዳ በዚ ኢሳያስ ቀፂልዎ ዘሎ ኢሳያስ ብዓንተቡ ማለት ዕላምኡ ናጽነት ናይ ኤርትራ ከም ዘይነበረ ባዕሉ ኣግሂዱ ኣፍ ልቡና ሃረመ ነጊርና እቲ ንኤርትራ ዝህለቐላ ህዝቢ ኤርትራ እውን ዳርጋ 30 ዓመት ኣጽኒይዎ እዩ ኣጽኒቱ እዩ ህዝቢ ኤርትራ ኣጽኒትዎ እዩ ካብ መንእሰይ ጀሚርካ ዓበይቲ ኣጽኒትዎ እዩ ከምቲ ናይ 61 ኣይኮነን ዘሎት ሓይሊ ንህዝብን ህዝቢ ኤርትራ ኣብ መሬቱ ሕጂ ነዚ እንተዳ ንምድሓን ኮይኑ እቲ ኣብ ንቃወም ወይ ከዓ ዝቃለስ ፖለቲካዊ ድባት ድዩ ብርጌሳዊ ማሕበራት ድዩ ሓደ ገምጋም ክገብር ኣሎ ገምጋም ኣብ ንኣብነት ሓይሊ ናይዚ ኣብዩ ሒዝዎ ዘሎ ጦር ሰራዊት እዩ ጦር ሰራዊት ናይ 67 ናይ 70 ቁረጾ አንቅጽና ሰማዖም ኣለኹም مش ነርና እንዲና ዓድታት ክነዝ ከሎ ዓድታትና ቅጥላ ከለዎም ከም ናበሉ ኮይም ተኸዳብ ትግራይ መስሪዮ ኣሎ ከምቲ ልክዕ ንዓና ክስታ ክገብሩ ከለዉ ከምኡውን ብዓሰብ ባሰብ ኩሉ ከምድዱ ከለዉ ኣብ ኣስመራ ኩሉ ስለዚ ኢሳያስ ግን ብሰላሕታ ተበላፂ ክብሎ ፀኒሑ ኣሕመድ ኢሳያስ ተበላፂ ክሳብ ሎሚ ነዚ ህዝቢ ኤርትራ ኣብ ኣስመራ ብሽዳ እዩ ዝኸይድ ፈሊጡ ካሚቻ ገይሩ ካሚቻ ኳ ዘይቀየረ እዮም ዝብሉ ምክንያቱ እቲ ተራ ህዝቢ ከምኡ ዝብል ፖፑሊዝም ዝበሃል ግን ንሱ ከምኡ እናገበረ ብታሕቲ ታሕቲ ከዓ ነቲ ንኤርትራ ዝበለፅ እዩ ወይ እንተደኣ ክንግምግም ኮይና እቲ ቀዳማይ ገምጋም ክንከላኸሎ ዘለና እዚ ኣብዩ ሒዙ ዘሎ ሓይሊ እታ ጠፊኣ ዝነበረት እውን ክትመለስ እያ ዝብል ኣብዩ ኤርትራ ማለት እዩ ኣብዚ ኢና ገምጋም ክንወስድ ኣለና ቀዳማይ ገምጋም ኣብዩ ሒዝዎ ዘሎ ሓይሊ ንኤርትራ ኣብታ ናይ ቀደም ክመልሳ ይደልኒ ኢትዮጵያ ማለት እዩ እቲ ናይ ህዝቢ ትግራይ ማለት እዩ ህወሓት ኣካል ናይ ህዝቢ ትግራይ ሉላውነት ናይ ኤርትራ ዝፈለጠን ወላ እኳ ብዙሕ ጌጋታት ይሃልዎ ሶበረይቲ ናይ ኤርትራ ስለ ዝፈለጡ ዘይፈልጡ ነይሮም ምናልባት ውግእ ዋፀለ ነይሩ ግን ስለ ዝፈለጡን ድሃኛታት ናህና ከዓ ተዓቂቦምሉ ንምንውሕ ዓመታት ዝተዓቂሉ ጎረቤት ቀረባ ከዓ ስለ ዝኾኑ ጎረቤት ይሁን ሕጂ ኣነ ቃል ናይ ኣቦና ብርሃን ስልጣን ክደግመ ማለት እዩ እሱን ወልዳ ኣብ ንክሰማምዑ ከለዉ መጀመርያ ብዶብ ናይ ኤርትራ እዮም ነይሮም ግስ ሱዳን ዝዳውጉ ኣሕዋትና ማለት እዩ ዴና ዓመር ዚኦም ካልኦት ክልቲኦም ኣብ ሱዳን ናብ ኤርትራን ዘለዉ ብሰላም ዝነብሩሉ ስትራቴጂ ሕጂ እኮ ግዜ የለን ኣውፂኦም እንደገና ብኢትዮጵያ ዝራኸቡ ትግራይ ማለት እዩ ብኸመይ ገይሮም ብሰላም ይነብሩ እውን ሓደ ስትራቴጂ ውፅኦም ነይሮም ኣሎ ኣብቲ ናቶም ውዕላት ሕጂ ነዚ ንክንገብር ክንበቅዕ ኣለና ማለት እዩ ነዚ ክንገብር ከዓ እዚ ኩሉ ሓያነ ተቃዋማይ ዝብል ንዲሞክራሲያውን ንፍትሒ ንርትዒ ዝብል ተኣኪቡ እዚኦም ክልተ ሕጂ ዘለዉ መርገፁ ክነፅር ኣለዎ ማለት እዩ ገምጊሙ ንፁር መርገፅ ከቐምጥ ኣለዎ ባህላዊ ስለዚ እቲ ናይ ኤርትራ ከምዚ ምስ እንገብር ጥራሕ እዩ ነቲ ናይ ኤርትራ ልዕላውነትን ናይ ህዝቢ ናጽነትን ከነዕቅቦም ከነጥሕኖም ንኽእል ዝብል ተረድኦ እዩ ዘሎኒ በቲ ይቐኒየሉ ሓራይ ቅድሜ ናብ ሓውና ዕቑቢት ከሕልፈኩም ኣብ ሓንቲ ኣገዳሲት ሕቶ ከዓ ኣብ ኩሉ ግዜ ዝሓስበላ እንታይ ንሕና ናይ ኢትዮጵያ ኩነታት ይፀልወና ስለ ዝኾነ ግን ምፅላዊ እምበር ናትና ውግእ ኣይኮነን ማለት እዩ ንሕና ዘምፃናዮ ወይ ከዓ ኤርትራውያን ዘምፅዎ ውግእ ወይ ከዓ ብሽግር ኤርትራ ዝመፀ ውግእ ኣይኮነን ናይ ኢንተርናይ ብዛዕባ ኢትዮጵያ እዩ ኩሉ ከዓ እቲ ውድባት ናይ ኤርትራ ይኹን ዝበዝሕ ህዝቢ ኤርትራ ከዓ
ኣብ ኢትዮጵያ ሰላምን ርጋዕትን ክቀስን ይዝደሊ ከም ተሓውና ዜን ዝበሎ ውግእ ከዓ ዘምጽኦ መኽሰብ የለን ግን ንዓና እውን ስለዚ ጸልወና ኣብ ተሓሳስባና ወይ ከዓ ኣብ ገለገለ ሕጂ ሪእቶታትና ኤርትራውያን እውን ተፈሊና ኣለና ማለት እዩ ሕጂ ንሕና ከም ህዝቢ እንታይ ደለ ዘሎ ካብ ክልቴኹም ከም ህዝቢ ከምዛ ኣብ ኣርባዓታት ተፈላለዩ አንድነት ኢሉ ራቢጣ ኢሉ ዳሕራይ ግን እቲ ናይ ፌደሬሽን መሲ ማለት እዩ ኣብ ኤርትራ ከምኡውን ኣብ ሶራ ኤርትራ እውን ተፈልዩ ሻዕብያ ጀባኢሉ ግን ናጽነት መሲ እዩ እንዳተፈላለና ኩሉ ግዜ ኤርትራን ኣብ ታሪኽ እንዳኸድና ግን ከዓ ኣብ መጨረሻ ከዓ ኣብ ስምዕ ንበጽሕ ኢና ናጽነት ከዓ መሲ እዩ ሕጂ ከዓ ከምኡ ዓይነት ከይድገም ኣብ ጎንጽታት ናይ ብሱዳን ይኹን ብትግራይ ይኹን ወይ ብኢትዮጵያ ይኹን ጎንጽ ክርከብ ከሎ ከይፍለጥ ህዝቢ ኤርትራ ንሕና እንታይ ዓይነት ንባብ ኣለኩም ከመይ ክሪኦ ኣለዎ እዚ ውግእ ናይ ኣብ ኢትዮጵያ ተገይሩ ዘሎ ብከመይ ዓይነት ክንብቦ ኣለዎ ኤርትራዊ ኣገዳሲ እዩ ካባኹም መልእኽትን ወይ ከዓ ነቲ ህዝቢ ኤርትራ ከተቕርብሉ እንታይ ትብሉ ዜን ክንጅምር ኣነ እንታይ ንበልኩ ነይረ እቲ ኤርትራዊ ሓላፍነቱ ኤርትራዊ ምዃን እዩ ቀዳማይ ሓላፍነቱ ድማ ካብ ኤርትራ ክከላኸል እዩ ንሕና ልክዕ ከምቲ ሓው ዓብዱልከሪም ዝበሎ ሕማቕ ኣይንመነን ኢና ንጎረባብትና ብሰላምን ብቕሳነትን ክነብሩ ብዲሞክራሲ ጠቕምታት ክንለዋወጥ ምስኦም ብሸነኽ ኢትዮጵያ ይኹን ብሸነኽ ሱዳን ዳሕራይ ድማ ንዕኦም ዝመሳሰል ኣሕዛብ ኣብ ውሽጢ ኤርትራ ስለ ዘለውና ብዓፋር ብትግርኛ ብትግረ ዝዛረቡ በኒ ዓመርን ሓባብን ኩሉ እዚ ኣብ ግምት እቲና ምስ ጎረባብትና ብሰላም ክንነብር ኢና ንደሊ ምስ ጎረባብትና ብሰላም ክንነብር እንተደኣ ደሊና ድማ ንሕና ከም ኤርትራውያን ብውሽጥና ክንሰማማዕ ኣለና ኣብ ውሽጥና እንድሕር ዘይተሰማማዕና ዝኾነ ሓይሊ ነቲ ፍልልያት ኣብ መንጎና ዘሎ ነቲ ኤትኒካውን ጂኦግራፊካውን ሎኬሽን ናህና ናይ ኤርትራ ክምዝምዞ ይኽእል እዩ ሕጂ ሓድነት ናይ ህዝቢ ኤርትራ ቀንዲ ረቋሒ እዩ ንኤርትራ ከም ኤርትራ ክቕፅል ዘብቅዓ እሱ እንተደኣ ካብ ኢድና ምሊጥናዮ እሱ እንተደኣ ንውልቀ ሰባት ይኹን ንውድባት ይኹን ንዝኾነ ከሽካዕልለኹም ድላይ ክፃወተለኹም ድላይ እንተደኣ ኣፍቂድናሉ ንሕና ከም ኤርትራውያን ዓድና ኣብ ዓብይ ሓደጋ ኢና ነውድቓ ዘለና ሕጂ ከም ኣብነት ክጠቕሶ ዝደሊ ኣብ ዝሓለፈ እዋናሲ መብዛሕትኡ ብዙሕ ሰብሲ ምስ ወያነ ትግራይ ክደናገጽ ጀሚሩ ምስ ትግራይ ክደናገጽ ጀሚሩ ግን እቲ ምድንጋጽ ከም ኤርትራዊ ነበረን ንብዙሓት ከም ሓደ ናይ ብሄር ወይ ናይ ሃይማኖት መልክዕ ክሕዝ ጀሚሩ ነይሩ እዚ ደስ ዝብል ነገር ኣይኮነን ኣነ ሙሉእ መሰል ኣለዎ ሓደ ውልቀ ሰብ ከም ውልቀ ሰብ ድላዩ ምርጩ እዩ ድላዩ ኤክስፕሬስ ነብሱ ክገብር ግን ብዛዕባ ኤርትራ ክትዛረብ ከለኻ ከም ኤርትራዊ ክትሓስብ ክትክእል ኣለካ ልክዕ ብከምኡ ከዓ ኣብ ናይ ሱዳን ጉዳያት ኣብ ምዕራብ ሱዳን ዝፍጠር ዝነበረ ሽግራት ኢንፋክት ኢሳያስ አፈወርቂ ብዙሕ ተፃዊትሉ እዩ እዚ ህዝቢ ንህዝቢ ሱዳን ንዕኡ ከዓ ከምዝምዞም ምስ ጀመረ ገሊኦም ከዓ ከም ኤርትራውያን ዘይኮነስ ከም ካልእ ዓይነት ምድንጋጽ ክርእዩ ጀሚሮም ነይሮም ሕጂ ነዚ ንሕና ከም ኤርትራውያን ክንጥንቀቐሉ ዘለና ጉዳይ እዩ ኣብ ናይ ካልኦት ጉዳይ ኣይንእተው ንሶም ኢዶም ከይእተው ጉዳይና ዝብል ፕሪንሲፕል ክንሕዝ ኣለና ካብኡ ንላዕሊ ምክልኻል ናይ ሃገርና ሓድነት ናይ ሃገርና ናይ መሬታን ህዝባን በኣና ዳ እዩ ዝውሰን እምበር ብኻልእ ኣይውሰንን እዩ በኣና እዩ ከዓ ክዕቀብ ዝኽእል እምበር ብኻልእ ኣይክዕቀብን እዩ ስለዚ ከም ኤርትራውያን ሲ ብሕልፊ ከዓ ፖለቲካውያን ውድባት ክንጥንቀቕ ኣለና ሕጂ ፀጊዕ ሒዝካሲ ሓደ ግዜ ፕሮፓጋንዳ ምግባር ፅቡቅ ኣይኮነን ባህላዊ ብዙሕ ከምኡ ርኢና ኣለና ብዝሓለፈ 2-3-4 ሰሙናት ሕጂ በጃኹም ከም ኤርትራውያን ከም ለበዋ ከም ኤርትራዊ ሃገራዊ ኤርትራውስ ክላቡ እንተደኣ ኮይኑ በጃኹም ከም ኤርትራውያን ሕሰቡ ንኤርትራን ዝጠቅምን ዝጎድእን ጥራይ ኣብኡ ኣተኪርኩም ካብ ሃገርኩምን ካብ ህዝብኩምን ክትከላኸሉ ምሕሳብ ዝሓሸ ኮይኑ ይስምዓኒ ጥበቴ ናይር ከምዚ ሓውና ዜን ዝበሎ ኩሉ ግዜ ንሕና ደለይቲ ሰላም ደለይቲ ፍትሒ ደለይቲ ሓቂ ክንከውን ኣለና ስለዚ ክሳብ ሕጂ
ኣብ መንጎና ማለት እዩ ኤርትራውያን በቢ ዓይነቱ ህዝብታት ናና ማለት እዩ በብብሔራቱ በብሃይማኖታቱ ምትእምማን ክንፈጥር ኣለና ዘይምትእምማን እዩ ኳ ከም ዝገበረና ዘሎ ሕጂ ልክዕ ኣብ ትግራይ ኣብ ውሽጢ ትግራይ ኣነ ባዕለይ ክሳይ ዝገበርክዎ ማለት እዩ ሓደ ኣጋዝያን ዝበሃል ኣለዉ ኣነ ባዕለይ ዝረኸብክዎ ማለት እዩ እንደገና ካልኣይ ከዓ ትግራይ ትግርኝ ቀደም ዝነበረ እዩ ትግራይ ትግርኝ ናቱ ኣሉታዊ ሳዕቤናት ፈልጠይና ኣጋዝያን ከዓ ካብቲ ናይ ትግራይ ትግርኝ ንርእሱ ዝገደደ እዩ እቲ ካልእ ህዝቢ እዚ ኤርትራ ክገድፋ ኣለዎ ዝብል ሓያል ዝኾነ ኤክስትሪሚስት ክስታይ ሕጂ ኣብዚ እቲ ክልል ትግራይ እቲ ዝመርሕ እዚ ወላ ንኣቶም እውን ሓደገኛ እዩ ነቲ ጎረቤት ኤርትራ እውን ሓደገኛ እዩ ንሕና ዳይቨርሲቲ ምዃንና ንፈልጥ ኢና ከምዚ ሕጂ ኣቐዲሞ ዝበልክዎ ተመሊስና ናይ ኣቦታትና ክስታይ ነበር ብሰላም ዝነብሩሉ ክልተ ህዝብታት ስግር ማለት እዩ ክልቲኦም ኣሕዋት እዮም ግን እቲ ሓደ ከም ኤርትራዊ እቲ ሓደ ከዓ ከም ኢትዮጵያዊ ከም ሱዳናዊ ተኸባቢሩ ናይ ጎረቤት ዕዳጋ ናይ ጎረቤት ምትሕግጋዝ እዚ ካልእ ከምኡ እዩ ንኣብነት ዘሎና ስካንዲኔቭያን ከምኡ እዩ ሕጂ ነዚ ክትምህዝ ግን ሓይሊ ፍልጠት የድልየካ ማለት እዩ ሕጂ እቲ ኩሉ ብሄራዊ መሰላትካ ዕቁብ ተዓቅቦ ማለት እዩ ተኽብሮ መሬታዊ መንነትካ ሕጂ እዚ ክንመልስ ናይ ግድን ንሕና ከም ደለይቲ ሰላም ኣብ ሱዳን ሰላም ክኸውን ንደሊ ኣብ ኢትዮጵያ ቀልጢፎም ሰላም ክገብሩ ኢና ሓቲትና ዘለና ሰላም ኮፍ ኢሎም ክፈትሕዎ ቀሊል እዩ ነይሩ ግን ነዚ ክኸውን ንሕና እንታይ ግደ ክንፃወት ኣለና ልክዕ ከምዚአን ዝብሉ ኣነ እውን ከታተለየ ብሄረ ትግርኛ ንጥፍእ ኣለና እዮም ዝብሉ ብሄረ ትግርኛ ጥራሕ ኣይኮኑን ዝፀፍኡ በዚ ውግእ ዝፀፍኡ ዘለዉ ካብ ኩሉ ብሄራት እዮም ኣትዮም ዘለዉ ቆልዑት ካብ ኩሉ ብሄራት ናይ ኤርትራ እዮም ስለዚ ትግርኛ ተዛረብቲ ጥራሕ ኣይኮኑ ስለዚ ኤርትራውያን ደቅና ይጠፍኡ ኣለዉ ክንብል ኣለና ኤርትራውያን ደቅና ተገዲዶም ደለይቲ ሰላም ክነሶም ኣብ ዘይናቶም ውግእ ይጠፍኡ ኣለዉ ነዚ ጠጠው ክብል ደለይቲ ሰላም ምዃንና ንክልቲኦም ነዞም ጎረቤትና ዝበሃሱ ዘለዉ ኮፍ ኢሎም ሽግራቶም ክፈትሑ ምስቲ ዓለም ኮይና ክንምሕፀን ኣለና ባህላ እየ ግን ኣብ መጻኢ መታን ህዝብና ዝተፈላለዩ ዘሎ እምነት ሓድሕድ መታን ክፈጥር ክንስዕር ኣለና ከምዚ ዓይነት ብሜድያ ንፃወቶም እዚ ኣብ ትግራይ ዘሎ ሓደገኛ መንቀስቃስ ትግርኛ ዝበሃል ትግርኛ እዮም ክስታይ ዝኾኑ ዝብሉ ከምዚ ልክዕ ኣምሓራ ኣብ ኢትዮጵያ ከምኡ ዝብሉ ዘለዉ ንጥቕሞም ንሰላም ናይ ኤርትራን ንሰላም ጎረባብትናን ኣይኮነን እሞ ኣሕዋትና ክርስቲያን ትግርኛ ተዛረብቲ ኮፍ ኢልና ብሓንሳብ ምስኣቶም ተረዳዲና ተኸባቢርና ደለይቲ ሰላም ምዃና ንዓለም ንግለፅ ባህላ እዩ حراي عقيت نعخاي نبخاي تقدم حراي ما حجي خبركم سمعتنا كساب حجي مستوي أعدالكم زلكم حجي نحط صار عرفتي موسيقى خنقابزكم هنا دحرزا موسيقى كنملسكم هنا حراي أمونكم موسيقى متان كوتو نتي تكنيشاننا يقوم إليه حجي كوردو متان نعم يكون مالتي دمدم ساعتين قالن بين الناس لازلنا ترى حق حدودات على كاري بزح دون الله جن دحان كلهم ده يزلنا خالق زي خبر زلوا أقام يبولن دحان مالتي من الوقت أنا حجي حتىكم حسرها بالكم سلست حتىكم حتصير انتخونة مراسي مالتي تي أبير رازل سراويت وجنرالات وتم زلع على سلطان ناي وتدرنا زلهم أبير ترى من الوقت سياس متتاوي يقبر انت الله ويكقبر انت خينو كما يكريوه مستتداخل موزرلو مالتي ناينا عقد زرباون كسمعهم صانحي زهاجر مكل خال عقم يبولن قالخ بالصانحي حجت
ትሚሎም ነዚ ጉዳይ ሲ ቁርብ ኣለዎም ዲ ከም ሃገራውነት ወይ ገለ ወይስ ብስሩ ኣይሰምዑን እዮም እንታይ ዝብርኢ ተለኩም ምናልባት ውሽጢ ዓድና ናይ ኣበያ ምልክት ከርኢ ይኽእሉ ዶ ኣነ ከምቲ ዝመስለኒ ሰራዊት ሃገር ኤርትራ ቀዳማይ ነገር ኣብ ኤርትራዊ መንነት ዝተመስረተ ፕሮፌሽናል ሰራዊት ኣለና ብኤርትራ ኢልና ደፊርና ክንዛረብ ኣይንኽእልን ኢና እዚ ሰብኣይ እዚ ካብ ዝኣቱ ጀሚሩ ነቶም ምስ ዝተቃለሱ ብምእሳር ዶ ብኻል ምክንያት እናጠየሰ እናጥፈየ ክቅፅል ፀኒሑ እዩ ሕጂ ኣብዚ እዋን እዚ እቶም ሰራዊት ኤርትራ ኢልና ክንፅውዖም እንኽእል ሲ ወይ ዕሱባት ናቱ ከም ጀነራላት ዓበይቲ ሰበስልጣን ኣብቲ ሰራዊት ዘለዉ ወይ ድማ ተመክሮ ዘይብሎም ንኣሽቱ መንእሰያት ጥራይ ተሪፉ ዘሎ ብተዓዲ ሕጂ ኣስጋኢ ኩነታት እዩ ናይ ብሓቂ ዘስግእ ኩነታት እዩ ካብኦም ሲ ብዙሕ ክፅበ ኣሸጋሪ እዩ ምናልባሽ ነናሓድሕዶም ክወዳደሩ ነናሓድሕዶም ከጥፍኡ ክብሉ ነታ ሃገር እውን ከጥፍዋ ይኽእሉ እዮም ዝብል ግምት እዩ ዘለኒ ሕጂ ኣብ ኣስጋኢ ኩነታት ኢና ዘለና ሰራዊት ሃገራዊ ሰራዊት ኣለና ኢልና ተጃሂርና ኣፍና ተጠሊዕና እስክንዛረብ ኣይንኽእልን ኢና ከም ኤርትራውያን ድሕሪ ሕጂ ኣብ ሃገራዊ ዶክትሪን ዝተመስረተ ፕሮፌሽናል ሰራዊት ክንፈጥር ለውጢ ምስ ተረኸበ ዓድና ከምኡ ጥራይ ዘሎ ተስፋና እምበር በዚ ዘሎ ሰራዊት ሲ ንኢትዮጵያ ክንገጥም ወይ ድማ ንካልኦት ክንገጥም ወይ ድማ ዕልዋ ተፈፂሙ ርግኣት ከምፃና ዝኽእል ኩነታት ከሰጋግሩና ዝኽእል ሓይሊ ኣሎ ኢለ ብዙሕ ኣይኣምንን እየ ግን ክህልው ንኽእል እዩ ምናልባሽ ሕፅረት ናይ ኢንፎርሜሽን ወይ ኣናብባ ክህልወኒ ክእል እዩ ኣነ ግን ከምኡ ዝብል እምነት እዩ ዘለኒ ሕጂ ኦኬ ስለዚ ክጋጥም ክእል እዩ ዝበሎም ክገብሩ ይኽእሉ እዮም ሓውሳ ናይር ኣብዚኣ ኣለትካ ዳንሽተይ ሕፅር ኣቢልካ ኸማ ከምዚ ሓውና ዘን ዝበሎ እቲ ሰራዊት ናይ ኤርትራ ምስቲ ናይ ሰራዊት ናይ ሙያ ሰራዊት ማለት ፕሮፌሽናል ከም ንኣብነት ጎረቤት ሱዳን ፕሮፌሽናል ኣርሚ ካብ ግዜ እንግሊዝ ዝተመስረተ ማለት እዩ ሕጂ እቲ ናይ ኤርትራ ካብ መጀመርያ ናፅነት ኤርትራ ብከምኡ ዓይነት ኣወዳድባ ናይ ሰራዊት ኣይኮነን ተወዲቡ እንታይ ደኣ ናይ ግዱት ዕስክርና እዩ ስለዚ ነዚ ከዓ እቶም ብፕሮፌሽናል ኣይኮኑን ዘለዉ እቶም መራሕቲ እንታይ ደኣ ምስ ኢሳያስ መን ቀረበ እዩ ንኢሳያስ መን ይህቦ እዩ ስለዚ ዕርክነት ብናቱ ዕርክነት ቅሳይ ዝኾነ እዮም ሕጂ ዝበልካይዎ ከምኡ ይበሃል ኣሎ ኣብ ሚድያ ኣብዚ ተኣኪቦም ዝነበረ መጨረሻ ኤርትራ ዝኣክል ቅሳይ የብላን ገለ ዝብል ኢሳያስ ተዛሪቡ ሓራይ ተሰማምዑልን ዝብል ኣሎ ግን ሳብ ክንደይ ሓቂ ግን ሓደ ዝፈልጦ የለን ምክንያቱ ናፃ ፕሬስ የብልና ኣብ ኤርትራ ስለዚ እዚ ካብዚ ሰራዊት ናይ ኤርትራ ልክዕ ኣብ ሱዳን ከም ንኣብነት ኣብ ስሳታት ሰብዓታት ሓደ ዝባጥ ክግምጥል ይኽእል ነይሩ እዩ ኩብ ከም ንኣብነት ብኩብ እዮም መፅኦም ኩሎም ሱዳን ግን ሰራዊት ናይ ሱዳን ፕሮፌሽናል ስለዝኾነ ነዚ ይገብሩ ነይሮም ኣብ ኤርትራ ግን እዚ ይርአ የለን ምናልባት እውን ናህና ጎስጓስ እብል ኣለኳነ ናህና እዚኦም ተቃውሞ ኣለውና ኣብ ሰራዊት ዝነበሩ ተመክሮ ዘለዎ ማለት እዩ ሕጂ ነዚኦም ኣኪብካ ምናልባት ነቶም ኣብ ውሽጢ ዘለዉ ፅልዋ ክሕድሩ ዝኽእሉ ድሕሪ ባይታ እውን ክትኮኖም ትኽእል ሕጂ ንኣብነት ኣብዚ ግዜ ዕግርግር ብሱዳን ሰሊኽካ ድዩ ብኢትዮጵያ ሰሊኽካ ድዩ ክኸውን ይኽእል እዩ እዚ ግን ዓቁታት ይሓትት ማለት እዩ ስለዚ ብወገን ዘሎ ሰራዊት ግን ፅቡቅ ዝኾነ ነገር ስለዘየሎ ካብኡ ብዙሕ ኣነ ትፅቢት ወይ ዝፅበዮ ነገር የለን ኣይረአየኒ እስከ ፅቡቅ ቴንኪዩ ኣብታ ናይ ህዝቢ ኩነታት ዓብደልከሪም ክሓተና ፀኒሑ እዩ ፅቡቅ መሊስኩማ ከዓ ማለት እዩ እስከ ኣብዚ ደንበ ተቃውሞ ሕጂ በቶም ዓበይቲ ፖለቲካውያን ተን ዘለዋ ማለት እዩ ብፍላይ ከዓ ባይቶ እዚ ባይቶ እውን ማለት እዩ
ከመይ ሒዝዎ ኣሎ ዝኹነታት ከመይ ከምቲ ክኾነ ዝግብኦ ድዩ ዘሎ እቲ ተቃዋማይ ዝበሃል ኣካልሲ እንታይ ክገብር እዩ ዝግባእ ከምኡ ዶ ይኸውን ኣሎ እንደ ይብለካ ከምዚ ኩሉ ሽግራትና ኣብ ኮቪድ ከይንድርብዮ ዳ እምበር ከምኡ እዩ ዝመስል ምክንያቱ ሕጂ ከም ግቡእ ኣሎ እንዲ ዙም ቴክኖሎጂ ብኡ ኣኼባታት ክካየድ ይኽእል ነይሩ ዝብል እምነት እዩ ዘለኒ ሕጂ ሴሚናርዝ ኮይኑ ጥራይ ሴሚናር ኣፍተር ሴሚናር ሕጂ ከምዚ ንሕና ቁሩብ ድሕሪት ተሪፍና ዘለና ኮይኑ ይስማዓኒ ትጎስጓስ ምስቲ ዝኸይድ ዘሎ ምዕባሌታት ኣይከታተሎን እዩ ዘሎ ከምቲ ግቡእ ሓደ ናይ ካምፔይን ዓይነት ታሽሙ ብገንዘብ ይኹን ብጉልበት ይኹን በእምሮና ይኹን ብዝኾነስ ነዚ ዝኸይድ ዘሎ ተኸታቲልና ሓሳባትና ኣብ ሓደ መስኖ ኣፍሲስና እንታይ ይገበር እንታይ ክንገብር ንኽእል ብዝቐልጠፈ ኢልና ሓሲብና ክንንቀሳቐስ ይግባአና ነይሩ ግን ከምኡ ይኮነን ዘሎ ግን ተስፋ ከይቆረፅና ምስቲ ዘለና ትካላዊ ስራርሓ ኣጥቢቕና ሰሪሕና ነቲ ዝመፅእ ዘሎ ብድሆታት ክንብድሆ ክንገጥሞ ተስፋይ ዓብይ እዩ ብዙሕ ዓቕምታት እዩ ዘሎ ውሑድ ኣይኮነን ዘሎ ዓቕምታት ኣብ ውሽጢ ኤርትራውያን ኣብ ውሽጢ ተቃወምቲ ናይ ዲክቴተር ግን ኣብ መዓላ ይወዓድን ኣሎ ክሳብ ሕጂ ሓራይ ሓው ነፍሳናይር ወይ እዚ ግዜ እዚ ሓቅኻ ኢኻ ተቃውሞ ደንበ ተቃውሞ እዚ ኣቐዲመ ዝበልኮ ክራኸብ ኣሎ ልክዕ ኮቪድ ከም ኣካል ክትረኸብ ኣይከኣልካን ግን እቲ ዘለዎ ሚድያ ቴክኖሎጂ ክንጥቀመሎና ማለት እዩ ሕጂ ንኣብነት እዚአን ምሕዝነት ፈጢረን ዘለዋ ባይቶ ምስ ሰለስተ ውድባት ወይ ከዓ ማሕበራት ኮይኑ ዘሎ ናይ ምውሃድ ሽማግሌ ንሳ ብቴክኖሎጂ ብጣዕሚ ህፁፅ ዝኾነ ኣኼባታት ብምግባር استراتيجي خطوة الله هناك هجوف بوتا الله رومي تسفاد زهب أنا بوجناي بالسودان الله مالتيو نزوك حجي أبزي يلصوني قلنا أبزي خطبته تسعاتون إنه ودا غيز لا حيلي ناتو كم زي حجي كسران صنعكو أبيت أب وجه دارجع حدا دي كلتا ديفيجن إيرتراويان حقنا صوصاب كندي أيكون من حجي سبر زينا ويكاب بريك نيوس مسوي صنعهم دارجع تحمشي شو ميزبل حجي تحيلي نا واحد يخيس لزلو زي كم opportunity يزري نتاعهم كأتو جلت الصفات ونقلو بتحد الشرح مالتيو نزيتات نخطقهم بين أبزي قاولا جلت متزي كالي مرحتي أو هاتوتي أم زلو نايزي لبعض بوليتيكا ودبات كقناة فولو كم أول تن فلا يأكل هزباوي نعبتات ميكا من قصقاسات مزي بوليتيكاوي ودبات كواها دلو كونفرنسات مالتيو أكايدهم هزبين إتي بوليتيكا ودباتن بحنسا انت سرحي أنا يقول opportunities كل جزية مس أجمعت دلات له سلزي الدلات له وستقامدهم ذي بهلاي جن كتب كمالو بس كان نايمود داتا نايت زلتني من البات عبد الكريم كله يخليو نعمت زبايتو مالتيو كل جزية تعب انت خوين خاني بمناقشتها تجمر كاي صبق أبز بايتو ولا نهلو مالتي ولا نهلو نقبره وحديو تم بمنقصاص يزارب زلو حجي كل انتنا وزلوا اتنبايتو زفسس حيلي وحديو جنا ابت بايتو زي امناون بزحاتين بايتو نبعلو مسلسته حالات ودبات حدنت يقبرالو بحالالو እዚ ስለምንታይ ዝኸውን ዘሎ ክሳዕ ማሲ ክኸውን ንኣብነት ሕጂ ክትብል ፀኒሕካ ሓውሳ ናይ ኣብዚያ ድኽም ኢሉት መንግስቲ እንተወዲቑ እንተኣቲናስ ባይቶ እንተቂምና ኣብ ዓድናስ ንባይቶ ዝኣቢ ሓደ ምንቅስቓስ ክስራሕ ይኽእል ዶ ኣብ ባይቶ ዘይምእማንሲ እንታይ ዝፅግመና ዘሎ
بايتو انت خسرح يقبا من قسقاسات كمي كخونو يقبا انت عينت لوتي زدل زلو سكن بايتو انتاي تبلو انتاي تمخربو بزيادة بحفشة خان كله مخلو زي كونس أكل ناس سلو زغنا بحسب كنا خنصرح لنا الصراحة زي بايتو انت داخل عوات كوينو نحنا توفاينت بجزين بعمن كنرى لنا هلا هم إرتراويان أبوي بس إحنا لنا كم تسخز بالكايو بساعو بيت هذا عينة لوت انت تفتيرو بإرترا زي دياسبورا زلنا بايتو كم حدا بارلمان أصيرنايو عدا أتيوس عدا خم حدادر يخيل ديو أي كيلن بعمتات يخيليو بعلاي ولا زل فنتي جرام زلوا سلسة ودبات مس بايتو هذا جزاو بارلمان سجاجرنا زخيل مس حزبي خا تمايتو مس حزبي تسانيوم كاب حزبي وسيخوملو هذا نايم السجاجري منجستي وي برلمان منجستين كفتر نخيل هنا زبيلو منتي زلني جن كسر حد زلوا قدايو بكل هنا ها نتقول زلنا قدايو كم زني نحاده وين خلت وين حلفت زقدف قدايك ونن خلتنا كنتحابروا زلنا قدايك سلزخونه كل هنا ريته خلوا أنه أجداسي اوكي جن زيادة نبي جي بقى نب بايتا دنوقس ني مقصاصات دنوقس بين يجمر منالبات هاي نفلطن هو انت مقصاصات منسيات قرب اي كم منسي مالتي خمسة منسيات زيادة برهت اللين مغنياتو تناتكم حفشة وزربها هذا زم منسيات هيردانا نيو مين يزحمق زلن نحنا نوقسكم عبيت خانات نوقسنا هيكون مالتي انت يخبر زقبا ابزيا أدلايت من سيسي ندادلي مقبار زدل يسن كيهلو نبال مبراهي مالذي أدلاي النت ناي بايتوها أزيو لعل زخانة يخون سلا زخانة مالذي thank you أعطيكم تبيلكم لي يغني لي سهل لغاية أفسانة ناير الو هو لك زبال كاي حقي تموكروتات حدثتي يأكل يوم كالي كلها أنا عندي تي حد أمنت نمفتار ناي جدا كأصحاب اللي عسي بخري كم نابنت أخيباتات كم زي استفل على يري تزلوك وفابيل كان هاي مميات بلاتفورم مفتار بلاتفورم زتي مالتي حجينا بالنت كم عب سويدن عبيت محبرات الله قد محجين احنا محبرنا لنا مسؤول نصارف علينا مالت إيديز بار الله يجي جلوبال أورجانيزيشن كله كلا تزلوا مالتكم مثلا عتتات كمون كالوت محبرات الله مالتكم نعم نزين هورن أوف أفريقيا يلو حجي زين كم زعينة الكالات كترخبن ما مسؤول كسرح زغل هاي قدر يكونين كابايتو خون والكسبات بروفيشنالز تبايتو خطر الله مالتكم እንደገና ምስ መንእሰያት ከም ሕጂ ንቑቢ ዝበልካዮ ናይ ግድን እዩ እቲ ንሕና ቅድሚ ሕጂ ዝወረስናዮ እንታይ መስለካ ናይ ምንፃግ ባህሊ እዩ ካብ ብረታዊ ቃሲ ጀሚርካ ክሳብ ሕጂ ዘሎ ነንሕና ነፅግ እንደገና ነፂግና እንደገና ነንሕና እንደገና ክስታይ ንገብር ማለት እዩ እዚ ባህሊ እዚ ክጠፍእካ ናይ ግድን እዩ ወይ ከዓ انت زي تفيقون كأصيليو ننحت كأب قرقسين عليه مهزع 3 عامات مالك إذا هاد ورثناي نزيه كانت فنتان قبل الله ناي قدن كابانان كاب أهقوراوي تكالات ناي مزرعة جات الناتا مهارنا كان اللازم كنكيل لنا مالك مبرتي بوليتيكا ودبات نبينو ترح زي كونات صباح أما السقاقري فولكلورس هزبا من بس قاعد بهالولاد سويدن ورانا فولكلورس لو تزمس ايه مالتي سويدن بعدو او تقرانا دي مغوساو بسرعتان نيرو مالتي سلازي زي هزبا من بس قاعد كنصر زي بيلو يومو البوليتيكا ودبات بايتديو تنكارو تدبات ديان مس هزبي كساني غير الله مالتي زها رايح يجي كوفيد زحمام زي حقيت له جن من هذا بعد تدازي شكر تفتحوا كم كونفرنسات كم كالي عينة أبتي متشو بوتاوي كروان إيرترا
ግበር ኣብ ዝኸለሉ ቦታ ተጣበጽሑ ናብዚ ገጽኡ ዘመርሕ ግን ካብ ሕጂ ነቲ ህዝብና ለውጢ ዝደሊ ክንእክብን ኮፍ ኢልና ክንዘትን እንደገና ክንረዳዳን እዚ መድረኽ እዚ ንኡ ዝጠልብ እዩ ባህላይ ኦኬ የቀንየልና ምናልባት ዝተረፈና ክበሃል ዝግብኦ ኣብዚ ግዜ እዚ ማለት እዩ ኣሎ እንተኮይኑ ንኩላትኩም ዕድል ክበኩም ንክልቲአኹም ማለት እዩ ዘይሓተትና ክንሓቶ ዝግባአና ገዳሲ ሕቶ ኣሎ እንተዳ ኮይኑ ማለት እዩ ኣነ ብሓፂሩ እንታይ ንበልኩ ነይረ ንሕና ከም ኤርትራውያን ክንከውን ክንፍትን ኣለና መርገጽና ካብዚ ዝከይድ ዘሎ ብኢትዮጵያ ውግእ ፕሪንሲፓል ክኸውን ኣለዎ ፕሪንሲፕል ዝተመስረተ ክኸውን ኣለዎ ክንነጽጎ ኣለና ውግእ ምክንያቱ ካብ ውግእ ዝጥቀም ሰብ የለን ውግእ እንድሕር ተባሪዑ ድማ ክበጽሓና ከም ዝኽእል ክንርዳእ ኣለና ዳሕራይ ድማ ንዓና ከም ኤርትራውያን ዓወት ናይ ሓደ ሸነኽ ንዓና ዓወትና ክንወስዱ የብልናን ምክንያቱ ንዓና ዘገድሰና ጉዳይ ኣይኮነን ዘገድሰና ውግእ ኣይኮነን ንህዝቢ ኢትዮጵያ ብሓፈሻ ከም ህዝቢ ከም ጎረቤት ህዝቢ ከም ሓው ህዝቢ ጽቡቕ ኢና ንምነየሉ ነዚ ኣትይዎ ዘሎ ሕማቕ ኩነታት ብጽቡቕ ክሰጋገሮ ኢና ንምነየሉ እዚ ኣብ ዓድና ዘሎ ዲክቴተር ድማ ኢዱ ክዕቀብ ኢዱን እግሩን ክእክብ ካብዚ ውግእ እዚ መንእሰያትናን ሃገርናን ኣብ ሓደጋ ንኸየእቱ ብዘለና ዓቕምን ብዘለና ክእለት ክንገጥሞ ኣለና ናይ ብሓቂ ኣብዚ መድረኽ እዚ ተዓፋፊ መድረኽ ስለ ዝኾነ ኩሉ ሓይልታትና ብሓደ ኣኪብና ክንሰርሕ ኣለና ዝብል ለመዋጥራ እዩ ዘለኒ ምስ ጎራብቲ ሃገራት ድማ ብጽቡቕ ብስኒት ክንነብርን ክህሉን ተስፋ ይገብር ወይ ቀኒየለይ ቴንክ ዩ ሓው ናይ ዛይ ሾካይ ሓውናይር ወይ ንስቲ ያዕድና ዝበልናይ ደለይቲ ሰላም ምዃንና እቲ ኣብ ኢትዮጵያ ተረኺቡ ዘሎ ሓደገኛ ናይ ውግእ ኩነት ጠጠው ክብል ኣብ ዘተ ኮፍ ክብሉ ክዕረቑ እቲ ንህዝቢ ኢትዮጵያ ብሰላም ብሓባር ከናብር ዝኽእል ስርዓት ክተኽሉ ምንዮትና እዩ ከምኡውን እቲ ኣብ ኤርትራ ዘሎ ኢሳያስ ጸላኢ ህዝቢ ኤርትራ እንተደኣ ኣብ ልቢ ተመሊሱ ማለት እዩ ዝምለስ ግን ኣይመስለኒ ልቢ ተመሊሱ ኢንሻላህ እንታይ መኽብል ከም ዝበልካዮ ሓደ ዝባጥ ማለት ህዝቢ ኤርትራ ከድሕን ዝብል እንተለኻ ምናልባት ኣይፍለጠን እዩ ሰብ ኩሉ ግዜ ኣይነብርን እዩ ኢንሻላህ ንሱ ተኣልዩ ህዝቢ ኤርትራ ዝምነዮን ዝደልዮን ኣብኡ ክበጽሕ ንሕና ከም ተቃወምቲ ማለት እዩ ከም ደለይቲ ፍትሒ ደለይቲ ሰላም ኣብዚ ተጽዕኖ ክንገብር ኣለና ማለት እዩ ኣህጉራዊ ተጽዕኖ ኣቃልቦ ክንረክብ ኣለና ብዝያዳ ክንቀላቀል ኣለና ምክንያቱ ሕጂ ፖለቲካዊ ወይ ዲፕሎማስያዊ እዩ ተቐንዲ ዝብል ኣነ ኣብዚ ግዜ እዚ እቶም ሕጂ ክስታይ ገይሮም ዘለዉ እቲ ናይ ወፃኢ ኮሚቴ ትበሃል ሕጂ ቀልጢፉ ኣብዚ ንሕና መን ምዃንና እንታይ ንገብር እንታይ ንደሊ መመራንዶም እናፅሓፉ ማለት እዩ ኣብ ዩሮፒያን ዩኒየን ኣብ ዩኬ ኣብ ኣሜሪካ ኣብ ኣፍሪካን ዩኒየን ነዚ ናይ ኩነታት ናይ ኤርትራ ኣብ ሓደጋ ዘሎ ህዝቢ ኤርትራ ንኡ ዝገልጽ ኩሉ ግዜ ክትቦም ኣለካ ማለት እዩ በዚ እዚ መሪሕነት ደንጉይሎ ባህላ እየ ደንጉይሎ እንታይ ሕጂ እንታይ ብል ኣነ ለዋብ ማለት እዩ መሪሕነት ባይቶ ብፍላይ ነዚ ክገብሩ ካልእ እቲ ዝበልናዮ እዩ ኩሉ ግዜ ንረዳዳእ dialogue for democratic development ዲሞክራሲያዊ ለውጢ ዘተ يلينا تمام يا قد يلا
ዝኸበርኩም ሰባዕትና ንሎማዓንቲ ዘቕረብና ልኩም ኣጋይሽ ዘተ ክንገብሮ ዝፀናሕና ዘተ ኣብ ዝህሉ ኩነታት ኣብ ዝወዲእና ኣለና ኣብ ተመሳሳሊ ዛዕባ ወይ ኣርእስቲ ሒዝናዮም ዳግም ክንመጻኩም ሕራይ ክብሉ ተስፋ ንገብር እምበኣርከስ ዝኸበርኩም ኣጋይሽ ሓው ሳዜን ከምኡውን ዜን ሾጋይ ግዜኹም ኣኽቢርኩም ንህዝብኩም ዘለኩም ኣፍልጦን ሓበሬታን ክትህቡ ምምጻእኹም ብስም ኩሉ ህዝቢ ኤርትራ ይመስግን ናይ ሎማዓንቲ መደብና ኣብ ዝወዲእና ኣለና ታንኪ ይቀኒየላ ወገነይ ጉልበተይ ፍርቀይ ናፊቀ ዝፈትዎ ሓርቀ منين السوق ورا منين السوق منين السوق ورا منين السوق حتى منين السوق جقان وحيدو زوس ورا منين السوق طريق يحيقو زو خمس ندمر زبلاني موجود علي كرس هزبي بتاتينو مسوانو تزسع منين السوق ورا منين السوق تزار كمال سوق كيدوم زي تمرسو نوبر زي رخبو حمد زي لبسو عالشعب رسيعو دمم برحسو عاي كسر كل زبل ورا منين السوق تزحدرو قبل هدمونا رسعوا ومبراي نقرقوانا تزحدرو قبل هدمونا رسعوا ومبراي نقرقوانا حيوانا شحات قروو سلطان مناوثي ولا دي هوا فتيرو عد مخل تبتحي يريت راونتنا يرو ممقحي ندمر زبلنس قلل وشرحي تدحدرو قبل هدمونا رسعوا ومبر كوينو نقرقوانا تزحدرو قبل هدمونا رسعوا ومبر كوينو نقرقوانا واسانا مسير وفيرو يوالدا شقنا تمسير وريدون ميدا لكا زين فلطو يرو يواجندا هلصتو خطل بتعكم يهودا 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 حكي يهودا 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 حكي يهودا تقريهم بري معاس فرح كوينه بلس ما ينديو ولا رات زمكن معرفنا تاريخين عالم زمنه يدفن عقاسين خالد مخون يدفن عقاسين خالد مخون حبول ولو سناري قل ولو حاقري أبقبل أنا حديرو متان كيزلو حزوري هيوات الشحات سريقو ازر متان كيبلني بهوات كله حزو حزو سحات حتونا اللوني سحادر كايو قبلا هدمونا سدكس كالون ادنا مأسنا رسعي كايو بركوينو نقرقوانا رسعي كايو بركوينو نقرقوانا ترسع كايو خوينو نقرقوانا ترسع كايو خوينو نقرقوانا عيسدكاني وزفاس سلمنا عتاز هزبي كنزن إلو تقريهم بري معاس فرح كوينه كرس ما ينديو ورارات زمكن معرفنا تاريخين عالم زمنه يدفن عقاسين خالد مخون يدفن عقاسين خالد مخون حبون ولو سناري قحل ولو حاقري كشب قبلا
متان كيزلو حزوري هيوت الشحات سريقو عسر متان كيبلاني بهيوت كله بحزو سحات حتو نالوني سحادر كايو قبل أخدمونا سدكس كالو ندنا ماسنا رسعك يوم بر كوينو نقربانا رسعك يوم بر كوينو نقربانا ترسعك يو خوينو نقربانا ترسعك يو خوينو نقربانا عسدكاني وزفست تدمنا رسعك دي غاي حوات من مخانا عبك سدو زفست تدمنا تفي ودو دق من مخانا عبك سدو زفست تدمنا سايت ماري لو مدقلس اوكي ጽቡቅ ምናልባት ምዚ ዝገለጽካዮ ዝኸይድ በት ሓደ ሸነኽ ዝትርጉሙ ገለ ተንተንቲ እውን ኣለዉ ምናልባት ኣብ መንጎ ሕወሓትን ኣብ መንጎ ኢሳያስን ክኸይድ ዝጸንሐ እንዳተናበብካ ናይ ምኻድ ከይዲ ምናልባት ነቲ ዳዕራይ ክፍጠር ዝድለ ናይ ትግራይ ትግርኝ ዝብል ሓይሊ መገድን ምጥጣሕ قدوة زتصلحو بزح زمساسل نجارات على زبل تنتون على من البت مزت أساسيركا كبهر ذكر التليوم على تيم إذا كل تسرعات طبعا عندهم هلاهم تزرعين نازل قلتي زرعين إتياس متابي وجنو تسرع مهلاون بقندو نحوحات متفاهم خانو ردو كوينو جن نحوحات الطبيب دراني من التال تقولو تيركا دحر تزيدله زلو تግራይ ትግርኝ ንምስራት ተኽእሎታት ክመጽእ ይኽእል ይኸውን ዝብል ተነታናታት ዝህቡ ሰባት ኣለው እዚቲ ኢሳያስ ፕራይም ሚኒስተር መለስ እንዳላኸ ይሓተኒ ነይሩ ናይ ትግራይ ትግርኝ ንግበር ዝብል ተልእኾታት ብላይ ናይ ዝገኽፍሉ ይመጠን ነይሩ ኢሉ ዝተዛረቦ ኣተሓሂዞም ዝትንትንዎ ኣለዉ እሞ ኣብዚ ዘለካ ርእቶ እንታይ حصير ملسي نعيكم يراينني ناو قصو زخيد مبقسيتات ون يبلين فتسيم يبلين بقليل زبالي من قد كنعاتون تخوينو لومي زتعرارخ كايو صباح كتقتلو تغليا لومي زقتل كايا جن صباح كتعرارخ يتغليا وانا تقتل كايا ناي إساياس هكايدا همي صلو حجي تفتيرو زولو مسوى حد راح يكون مس حزب تግራይ حزب تግራይ ህወሓት ካብ ህዝቢ ትግራይ ነፂልካ ክረአ ከም ዘይከኣል ነዊሕ ዓመታት ኣረጋጊፆም እዮም ሕጂኻ ብምርጫኦም ኣረጋጊፆም ኣብ ከምዚ ዝኣመሰለ ኩነታት ንህወሓት ካብ ህዝቢ ትግራይ ነፂሉ ንህዝቢ ትግራይ ኣካል ኣምሳል ናይ ዝበሃል ዘሎ ትግራይ ትግርኛ ክገብራ ክእል ዝበሃል ነገር ንዓይ ሕልሚ ምክንያቱ ኣብ ትግራይ ብፅቡቅ ዓይኒ ክሪኦ ዝኽእል ንኢሳያስ ብፅቡቅ ዓይኒ ብዓይኒ ምሕረት ክሪኦ ዝኽእል ኣካል ኣሎ ኢለ ስለዝኣምን ካብ ህወሓት ወፃኢ ሓደ ዝተወደበ ሓይሊ ኣሎ ድዩ ምስ ኢሳያስ ኢድን ጓንትን ኮይኑ ክኸይድ ዝኽእል እንተልካ የለን ንፈልጦ የለን ሓሰስ ኢልካ ትረኽቦ የለን ስለዚ እዚ ናይ ብሓቂ ከምኡ ዝኣመሰለ ሕልሚ እንተልይዎ እውን حلمتاتو قهدخ قبر أبايتا زرع ودواتات انتزيليو ودواتات قديف كون أب حزبي كم وزع مسألة حساسوا انتزيليو زي كون كون زغلا يكون زي حساسوا زي كون زغلا يكون لازم عاي زي كم زوالي حساسوا ودغي أب تجراي زلو تحساسوا إذن تجراي تجريني زحدينا جل زبل أب كله
ሕብረተሰብ ክረአ ዝከኣል እዩ ብሸናና ኤርትራ ከጋጥም ይኽእል ብናይ ኢትዮጵያ እውን ከጋጥም ይኽእል እታ ሓደና ክንበኣስ የብልናን ዝብል ኣተሓሳስባ ክንፀግ ዝግቦ ይኮነ ማለት ከም ህዝብስ ተፋቂርና ክንከይድ ንኽእል ኢና ዝብል ነገር ክሳዕ ዝኾነ ማለት እቲ ልኡላውነትና ዝደፍር ከም ሃገር ምዃንና ኣትሒቱ ዝርኢ ኣካል እንተልዩ ጥራሕ ኢኻ ትቃወሞ ብደም ዝመፀት ሃገር ብዙሕ ዝተኸፍለላ ሃገር ኮይና ከምቲ ቅድሚ ኩሉ ዓለም ልኡላውነትና ዝፈለጡልና ሕጁን ብልኡላውነትና ፈሊጦም ክቕፅሉ ከም ክልተ ልኡላውያን ሃገራት ከዓ ኣብ ከራኸበና ዝኽእል ናይ ሓባር ዕላማታት ሓቢርና ክንዓብን ክንምዕብልን ፍቓዶም ኮይኑ ፍቓድና ኮይኑ ናብ ንዓለም ከገርም ብዝኽእል መንገዲ ክንበፅሖ ንኽእል ምዃንና እናፈለጥና ነዚ ምስኣና ጥራሕ እዩ ከተዓሰና ዝግባእ ንኣብነት ሕጅስ ክልቲኡ ህዝብታት ህዝቢ ትግራይን ህዝቢ ኤርትራን ኣብ ኩናት ዘመስከሮ ጅግንነት ካልኣይ ወይ ዳግማይ ምስክርነት አይደለም ንዓለም ኣመስከሪ እቲ ገና ዘይመስከርና ዘለና ነገር ብሰላሙን ሓቢርና ክንከይድ ከም እንኽእል እዚ ገና ብዙሕ ፃዕሪ ዘድልየና ብሕጂ ምስክር ወረቐት እንደልየሉ ነገር ስለዚ ትቅድም ሕጂ ዝረኸብናዮ ምስክር ምድጋሙ ኣየድልየናን ድሮ ሙሉእ ዓለም ፈሊጥናዮ ኣብ ኩናት ጀጋኑ ህዝብታት ምዃኑ እሱ ንግደፎ ሕጂ ኣብቲ ገና ብመንፈዓትና ዘይረጋገፅናዮ ነገር ሓቢርና ብሰላምን ብዲሞክራሲን ክንዓብን ክንምዕብልን ከም እንኽእል ንዓለም ከነረጋግፅ ኣለና እምበር ንኦረዲ ዘረጋገፅናዮ ነገር ምድጋሙ ዝጠቅም ኣይኮነን ስለዚ እቲ ከምኡ ዝበለ ተሓሳስባታት ናይ ትግራይ ትግርኝ ዝብል ነገር ኣብ ከምኡ ዝኣመሰለ ሃውትታ ከይኣተና ከለና ከም ክልተ ሃገራት ከምዘን ኮይንናየን ዘለና ሓቢርና ንቅድሚት ክንግስግስን ክንምዕብልን እናኸኣልና ከለና ኣብ ብዙሕ ኮንትሮቨርሲ ከእትወና ዝኽእል ነገር ንምንታይ ንኣቱ ናይ ሕጂ ሓንጎልና ናይ ሕጂ ዓቕምና ክልተ ሃገራት ተሰማሚዐን ኣብ ከሰማምዐን ዝኽእል ነገር ሓቢረን ክግስግሳን ትኽእለን ጥራሕ ናይ ፅባሕ ወለዶ ብናይ ፅባሕ ሓንጎል እንታይ ይገብር ንዑ ንግደፍ ምክንያቱ ኣብ ታሪክ ናይ ዓለም ሓንቲ ሃገር ዝነበረት ክትምቀር ርኢና ኢና ክልተ ዝነበራውን ክሓብራ ርኢና ኢና ስለዚ እዚ እውን ኣብ ናይ ፅባሕ ወለዶ ንዓና ንኤርትራውያን ኣየጋጥመና ናይ ንብልን ኢና እዚ ግን ናይ ፅባሕ ወለዶ ይሕምምሉ ንሕና ነታ ሃገርና እውን ብሰላም ከነመሓድራ ይከኣልና ነዚኣ ዘይከኣልና ኣብ ካልእ ሃገር ጨሚርካ ብሰላም ከተመሓድር ቤናይ ሓንጎልን ቤናይ በቕዓትን ስለዚ ዝብኢድና ዘሎሞ ንኽኣል ብድሕሪኡ እቲ መፃኢ ወለዶ ብዝሓሸ ሓንጎል ዝሓሸ መደባት ክሰርዕ እንተኽኢሉ ንዕኡ ንግደፈሉ ስለዚ ንሕና ከነቋምቶ ዝግባኣና ዝመስለኒ ሕጂ ኤርትራ ትበሃል ሃገር ኣላትና ኣብ ውሽጢ እዛ ኤርትራ ትበሃል ሃገር ዝተፈላለየ ሃይማኖትን ዝተፈላለየ ብሄራትን ኣለውና እዚኣቶም ከመይ ገይሮም ተሰማሚዖም ነዛ ኤርትራ ትበሃል ሃገር ከማዕብሉ ይኽእሉ ከመይ ገይሮም ንክንደይ ዓመታት ተሰዲዶም ዝነበሩ ኤርትራውያን ኣብ ሃገሮም ተመሊሶም ብሰላም ክነብሩ ይኽእሉ ናብ ዝብል ነገር ጥራሕ እንትሰራሕና ዝኣኽለና ሆን ይስማዕኒ ብጣዕሚ ፅቡቕ ትንተና እምበር ክቡራ ሰማዕትና ድሕሪ እዚ ሓፂር መሰጋገሪ ሙዚቃ ክንምለስ ኢና ምሳና ፅንሑ እዛ ዓባይ ዳዕሮ ከተፅለኒ ኣቦይ ዝተኸለያ መስለኒ እዛ ዓባይ ዳዕሮ ከተፅለና ዝገበረሉ ኣዋና ሃይዳ እሞ ኣቕፅልታ እናረገፈ ስእሉ ዝዕዘብ ጉንድና ተረፈ ጉንድኮ መልክዕ የብሉን ብዘይ ቆፅሪ ከም ጥራሕ ዕርቃኑ ሰብ ማለት እዩ ንዑ ደኣ ከም ብሓድሽ ፅቡቅ ጌርኩም ዕየዩ ፈታዊኹምን ፀላኢኹም ከዓ ኣለልዩ
ولدو تخليل لملم زي عنتري ببرتو حالن جيد بوز سنبري بهصانو نجيو خالق كي حسب زدون قري فريات قال بوز تعارن تزعري كرنت حارسكا وعزيت تولو هيوتنا طفت من علمز عزب صغير ما تصقع عسين توصي تكابو لبسي ابزبانون تجيطيطي تعيمو يكونن كابيت زوصي حقي خاف حوي ما يزمرت لعلي كم زفلطت حسب مكرا ابستج وطيخا بعوتا فخرا صقيبي وطينا بالكعب جهرا وي انا رخابي مكرا ابو مدري بأوانو هاجر زقدفه اجوخنا بلنا الحوزه طرفه مس ولادو غينو حجز دغفه منايو ايرتراوي استوعل منسي منايو حلف هاجراوي ابينير كقدم حزب خوي لو متخون حلف ايرتراوي مطفي هاجر بعداوي وشت هاجر معنوي قرمنا صنت هابدغه دحرنا صنت هابدغه انتا كوينو دحرنا صنت بيتو زياتو قربسك حسابو غمتو عدمي توجيو انتا كوينو زياتو استوعل ودغر هلبا از غزي مزاني حيال يزفتو تجر هي قرمي تسلفو ايتمسن كيدو شمو قديفو تتصلم حاتلا تاريخ بسلا قديف الناس يحسس هيبل نمشتو اجوغا تاوعي عدمي تواي غزي خي حدمي ارغان كيركبه بركي ايدك هابي هي حجي تقدادم تغواي زصبي كالو ام حير كوينو نغو مشت مصات كذا معدو الله كل كابلونا عخاي وليدو انت خايو خم حسر اب حونه ديدو الله كل كابلونا عخاي زقام زمانو برهان كمص اصلام زسفرين تبعن بسبع الدرب سري الله كل كابلو تصفا خيصرر بقى نقح تبارابر نعخات تبزلا زهاجر زمص ولو دخي حسس مبرهتو كنو لو مخفانوس عريخا عند صراحه فلوطو مبرهتو كون تسلام قنططو هنا بحلفه كلتا كفالات بزعبا هلو كنتا دنب تقومون مس تمكرو أربعين بزاي تغارا ساي وهانس اسملاش ودونا تاساسيرنا تنتينا نيرنا ابزخالاي مدب كنتا تقرنا افريكان عدنا كمزاتوي وهاجرنا كمزاتتن هنا اموداتها ابز عالماو مدرخ زلو خستات مسكا بقرنا افريكان مس هاجرنان نحنا خلونا زلو تراخم دنب تقومون ايو اسلالفنا خم يكون عملكتنا وكنزتينا متاناتنهم حراي بصاي هانس بمونغو ابزي امونغو ايرتران ايثيوبيان فلاي دما سودان صوماليا حوجكا زلو كباب قرن افريقيا نبذحات حيلتات متتاو كم زلو يقلتو ممستي ربحاتاتن كم امريكا راشيا تشاينا دا مسدي كمون متاب جيبوتي زلو معسكر وتدرو معسكرات متتيغا بخمي تقولصو اللوديو كمي تصلونا نخونتات بوليتيكانا كمون نبع تركي نبع سعود عرب استفالالي حيلتات متتيغا اب كمي كونتات زلو قرن افريقيا متعلم او تسالالفا يا جرام زي كساب مدى ناي ويمبتتان ناي سوفيت حضرت كساع زنورلو وان تا علمنا ومنغو زغلت ودبات توغازازياس من حازي ابز عينتو بويا كم زنبره كلاتنا نفلطينا اتي بدحريو زمص كونتات انترينا اب بوتا ناي سوفيت حبرت دحرنا براشيا مسنعست اتي بوتا بچاينا زتتكه يو نخونه متيو چايناوያን زحزو ፖሊሲ ኻ ኣብቲ ፖለቲካዊ መዳይ ብዙሕ ዝረአ ምትእትታው ከይገበሩ ኣብ ቁጠባ ኣብ ቁጠባዊ መዳይ ጥራሕ ንሃገሮም ከማዕብል ዝኽእል ኣብ ዝተፈላለዩ ሃገራትና ኸዱ ዝተፈላለዩ ትካላትና ገበሩ ኣብቲ ናይ ካልኦት ሃገራት ክምዝምዙ ጀመሩ ልኹነታት ኢና ንርኢ ዘለና ማለት እዩ ምስ ከባቢና እንተ ኣታሒዝና እንተሪእናዮ
كبعنتبو بتعم تهواسي كبابي تدلاي كبابي كل زبهجو كبابي كم مخان متن حيل زبلس ناب قرن افريقيا مطماتو ايدفو كمس لزخنا خاينا سنسلتاوي بعداو مغزاتات እና ተቆረና ዝመጻና ክሳብ ሕጂ እዝን ኤርትራ ጥራሕ ጥምት ጉዳይ ዘይኮነስ ነተን ከባቢና ዘለዋ ሃገራት ብምልኡ ዝትንክፍ ኮይኑ ይስማዓኒ እሞቲ ናይ ሕጂ ቃልስታት ብፍላይ ኣሜሪካን ሩስያን ኣሜሪካን ቻይናን እቲ ንዓለም ናይ ምግባጥ ባህግታተን ክሳብ ሕጂ ስለዘይ ተጸንቀቀ እቲ ብተላእኽተን ጥራሕ ክግበር ወይ ክዕመም ዝኽእል ስራሕት كعمو أصل ذيك على نايتلا أختي نافترين زغدا زلو نايتلا أختي زبلنا مغنيات نالبات حجي ناي أبتخبابينا زفت أرازلوا قبللات اتناب كبابينا زلوا قبللات نسان زمأززان كابن زنقس حاجراتنا يمفتار كونتاتينا نرزلن يعني نت تلاقتنا يبعل أمريكا بزخبابي ناس بعل سعودية بعل إمارات بعل قبسي جركا خراز ولا مثلا إذا أنا نحجي قالوا تلاقتنا يمفتار مدبات إذا زوج عزاز الله السودان تحمس له زلا هنتات نسيو إيرترا ون بإذا زرت تحمس له زلا هنتات كوميو ኢትዮጵያ ሆንከሙ ሶማሊያ ሆንከሙ ማለት ወላ ጅቡቲ غاب زخف درجو او زي عسكرات حيال هاجر يلا ስለዚህ ሁሉ አታዊኦም ሲ بمريتهم نخالوت بعداوين حليتካ بمحاب زعت زولو يبهل قال زرأي إز بحال أتاوي يبلون لذي زخيد زلونا كبابينا كونتات ناي تلا أختي ناي مفتار كونتاتي لذي نحنا نز خمس زع مسألة تصابوتات ما أنتي كي نمكت دول مسرت قطوام بوليتيكان سرت حزنا سلزي صنحنا وي نزيادة زفرار حكا تجزائها تخون وي نزيادة زخفلكا تجزائها تخون مالك لذي السودان إيرترا إثيوبيا صومال وي عزيز نزفرار حن فرحن تنبركي حنك خدين وي كا نزيادة زخفلن أكال تجزائن خدين مالك زب السودان زقات انزلو كنتات نتدارينا حجي ميت خاميتي ناب كابزن دنبتات زياتن وينا قطرن تركن ايرانن محازيحات خون وينا اماراتن سعوديان قبصن محازيحات خون حجي ويو نزن امارات سعوديا قبصي اسرائيل ناي كلن قويتا خوينو زول امريكا سلازغني قدم حجي تجميت بزي فلت من قدي إسرائيل السعودية نعرف كخنا مالت زي حسب زنبري جن حدو بيتا يجزء أصل الله كلن نوال حجي ناي سلام علاتنا تفرار ما حدا الله مالت لذي تي أمون جوز خلت دنبتات نايمن عبل لجويا زخيد زلو عب كبابينا السعودية ني أسوري ني إيرتراي صلوا السودان تصلوا ني إثيوبيا تصلوا ني صوماليا كون جيبوتي تصلوا مالك لذي اتينا زلنا كنتات امريكان تاي حسب چاينا كان تاي حسب ايوتو موداتو زغون مالك انت دا بمفررح كم زحجي زغلصكايو ناي دونالد ترامب عينت مفررح نعو مؤزز كتكون انت هونكا إثيوبيا
عبداليتات ناي قبسي تنبركها خدكيد إيا مالج وي أبتن معات دولارات النهابا زوجهم جواز الله نايبع الإمارات السعودية عينتا كايدان تحركون كها نحربهم وخينو خمات تي تاكتيك من البات زن كابن رخبن جنزبسي نخنز عمسلي حوقف كعصوالنا يخلين بمبال وي بمفر راح زمتص وي كاب بزح جنزب كمص زخل ناب حدي اندا تنبركا خداي نخنز زعمسله تصابوتات وي شحطان دويلن كمكتا يخلا دو ايكلان نزبل نجر نابنا يكلان إلكا تخدلو كنتات زعزز خوينو سمعنا مخنياتو دلديلنا يصلحن زن هاجر ازيات نبعلو السودان كندي مليون كفيلو مالو حجي كابتناي تيرورست ليست نخوت ازي كاب عب السودان زولو عبي ناي ايكونومي وتقت كندو زعكل مليون نتاز هبتمت كاب عالم حاجر كتكفل مقبار مالت إذا علمنا خصع كندينا بزي فتحويان تجزع مهلوا تمرح مهلوا زر أغنيت هذه لازيتي قد كا فتحي كونن عجزي نجيسو زلو وعلم تحيليو سلازها عب العليات تعينو زلو كونتات نختو قد كتبل عب كتاتو عب كتوصو زي تغل ناي قطبا عزقتي شميموالو منغستي السودان بو درجة حجب زي كلت معالتاتون زي بهال تقاومتات بكاب حزب استلعالي تقاومتات نير طانياتو نتوم عقدستي قربات زبهالو كم مقبي كم ندادي زعمسلو نجارات قاليهم عصفي قاليهم سلسة عصفي كوينهم عيلهم حديرهم علوم مالج إذا حدش كنتاتي مغنياتو انت دعا كابعا وهان اللي على عدها تكفل كونكا نتهاجر كدقومة بدقومة كتكفلة تغلنا تهزبي سلتسن تي زقبابا وي انفليشن ناي تهاجر نعبي سلزغيد كاب تعاتاويو وصايو بزحت سب ابقلولاو اتو እንደገና እዚ መሰጋገር መንግስት ተባሂሉ ን39 አዋርሕ ዕድመ ተዋሂቦ ዝነበረ መንግስቲ ሕጂ ክሰርር ዲዩ ኣይሰርርን ኣብ ሕቶ ምልክት ኣቲሉ ዘሎ ኩነታት እዩ ዘሎ እዚ ጥራሕ ግን ኣይኮነን ኢድ ናይተን ንብለን ዘለና ተላኣኽቲ ዝፈጥሮ ዘለዋ ማዓት ተጽዕኖታት ኣሎ ዝናይ ምብራቅ ሱዳን ዝበሃል ነገር ኣቃሊልካ ዝረአ ይኮነን ትሽግራቱ እዚ ልክዕ ከምቲ ብሸነኽ ደቡብ ምስ ህዝቢ ኤርትራ ኢትዮጵያን ዘራኽብ ማሕበራዊ ዝምድናታት ኣብ ኤርትራ ምዕራባዊ ሸነኽ ናይ ኤርትራን ምብራቃዊ ሸነኽ ናይ ሱዳንን كراهب زخيل محبراو زمدناتات ون سلازلو عب سودان زبقس زخونه يكون شجرات نيرفاون بتصلو عملت ناي بن عمر كنتات انت دا ريخاس عب إيرترا زلو بن عمرن مستو سودان زلو بن عمر كتناس أصلو وقت فلاليو تغل أيكنا لذي عب السودان زلو ويكاقات انزخل شجرات بغتا إيرتراويان زتنكف مخانو فلوتي لذي إذا وصعتنياتات كم دلايهم غيرهم بسرحوان حاجراتنا أحوات كنستم أبستفل عليها حاجرات تماع إلهم زلو سلازغونو حاديهم كهرم كله تحدى من بعيد تربوني ስለዚህ እዚ ኣብ ኢትዮጵያ ዘሎ ኩነታት ንኩሉ ከባቢ ዝትንክፍ ኣብ ሱዳን ዘሎ ኩነታት ንኩሉ ከባቢ ዝትንክፍ ኣብ ኤርትራ ዘለውን ንኩሉ ከባቢ ዝትንክፍ እዩ ካልእ ትረፍ ብስደተኛታትና ዘቕሊበን ዘለዋ ሃገራት እየን ሱዳንን ኢትዮጵያ
ስለዚህ ካልእ ክንህበን እንተዘይከኣልና ሕመቕና እውን ተኻፊለን ዝኸዳ ዘለዋ ሃገራት ስለ ዝኾና ኣብ ከባቢና የውሓድ ይብዛሕ ፅቡቅ እንተተረኺቡ ንኹላትና ሕማቕ እንተተረኺቡ ንኹላትና ዝትክብ ስለ ዝኸውን ኣቃሊልካ ዝረአ ኣይኮነን ስለዚ ናይ ሕጂ ኩናት ኣብ ናይ ከባቢና ብሓደ ኣብ ሓደ ካምቦ ቀጠር ቱርኪ ኢራን ርሕቕ ኢላ ከዓ ቻይና ምስአን በቲ ካልእ ሸነኽ ከዓ ኢማራት ስዑድያ ግብፂ ዘላቶ እስራኤል እውን ዘላቶ ሕጂ ኣፀቢቓ ትሕወሶ ዘላ ኣብ ክልተ ደንበታት ዝኸይድ ዘሎ ናይ መን ቀደመን ናይ መን ዓብለለን ቃልስታት ኮይኑ ይስማዓኒ ኣነ ዝርዳእኒ እዚ ግድብ እዚ ተወዲኡ ኣብ ጥቕሚ ዝህበሉ ኩነታት እንተደኣ በፂሑ ንኢትዮጵያ ጥራሕ ዘይኮነስ ነቲ ከባቢ ኣብ መሰረታዊ ለውጢ ከምፃሉ ዝኽእል ምዃኑ ፍሉጥ እዩ ናይ ከባቢና ጎብለል ኮይና ዘላ ግብፂ ከምኡ ዝኣመሰለ ዕድል ረኺባ ኢትዮጵያ ንግብፂ ዝፀንሓ ተሰማዕነት ናብ ኢትዮጵያ ክቕየር ትፈቱ ኣይመስለንን ስለዚ እቲ ማይ ክጎድል እዩ ዝብል ሕማም ጥራሕ ዘይኮነስ ኢትዮጵያ ማዕቢላ እቲ ግብፂ ሒዛቶ ዘላ ቦታ ከተግድፈንያ ወይ ክትወስደለያ ዝብል እውን ዘሻቕሎም ኮይኑ ይስማዕ እምበር ክንደይ ኤክስፐርትስ ተላኢኾም ዘፅንዕዎ መንገዲ እዚ ዝበሃል ናይ ማይ ብኽነት ክረኣዮ ከም ዘይክእል እቲ ተርባይና ዜሮ ጥራሕ ከም ቀደሞ ፍሎው ዝገብር ዝውሕዝ ምዃኑ ብዙሕ ግዜ ከረጋግፀሎም ፈትድ ኢና ግን ኣብ ከባቢና ንሳቶም ጥራሕ ጎብለል ኮይኖም ክነብሩሉ ዝኽእሉ ኩነታት ፈጥሩ ኢትዮጵያ ከዓ ምስቲ ዘለዋ በዝሒ ህዝቢ እዚ ምዕብልና ዝተወሲኽዎ ምስ ታሪኻዊ ናይ ሕድሕድ ምትፍናን ኣብ ግምት ብምእታው ምናልባት ልዕልነት ናይ ኢትዮጵያ ንምርግጋእ ዘይደልዩ ክኾኑ ስለ ዝኽእሉ ጥራሕ እዩ ኢለ ዝርኢ እዚ ናይ ትራምፕ ነገር ሓደ ከም ናይ ኣሜሪካ መራሒ ጥራሕ ዘይኮነስ ከም ዝኾነ ይኹን ናይ ሓንቲ ሃገር መራሒ ከምኡ ክብል ግባእ ዶ እንተልካ ሰኢሉ ናይ በጋሚንዶታት ኣዘራርባ እንተዘይኮይኑስ ክብሪ ክወሃቦ ዝኽእል ናይ ዓባይ ሃገር መራሒ ክብሎ ዘይግባእ ነገር ኢሉ ስለዚ ጥራሕ ኣብዚ ዝመፅእ ዘሎ ሰሙን ንዕኡ ዘውርዳ ወረቓቕቲ ኣብቲ ባለት ቦክስ ክርከባ ጥራሕ ፀሎት ምግበር እምበር ሰብኣይ እዚ ንሃገሩ እውን ዝጠቅም ኮይኑ ኣይስማዓኒ ንሕደግዶ ካልኦት ሃገራት ስለዚ ኣነ እቲ መሰረት ኣለዎ ወይ ምትእስሳር ኣለዎ ኢለ ኣይርአን እየ ንኣብነት ናይ ኢሳያስ እንተሪኢኻስ እዚ ግድብ ክጅመር ከሎ ንፖለቲካዊ ሃልኪ ተባሂሉ ዝተጀመረ እዩ ኢሉ ከበቅዕ ሕጂ ከዓ ብኣድናቆት ይሪኦ ኣሎ ማለት እዩ ኣበይ ውዒሉ ኣበይ ሓድር ዘይፍለጥ ሰብኣይ እዚ ግድብ እዚ ክስራሕ ከሎ ንህዝቢ ክርባሕ ብምንታይ እዩ ክርባሕ ንህዝቢ ንረብሓ ናይ ህዝቢ ተባሂሉ ከይተበገሰን እናበለ ኣብ ቴሌቪዥን ኣብቲ ሓንቲ ቴሌቪዥን ናይ ኤርትራ ደጋጊሙ ክዛረብ ንሰምዖ ነርና ኢና ሕጂ ከዓ በቃ ብዓጀባ ኣድናቆቱ እንዳገለፀ ከዓ ንሪኦ ኣለና እቲ ኣብይ ኣሕመድ ዝበሃል እውን ካብኡ ዝሓይሽ ኣይኮነን ምክንያቱ ልክዕ ከምኣይ ኢሉ ምስ መፀ ንፖለቲካዊ ሃልኪ ተባሂሉ ዝተጀመረ ኢሉ ሕጂ ከዓ እንህለ ምናልባት ከምታ ቀድማ ኣቢልና ክንብላ ፀናሕና ወይ ብተፅዕኖ ክንብርከኽ ወይ ከዓ ብክወሃቦ ዝኽእል ድጎማ ጎምጂዩ ክንብርከኽ ከም ዝኽእል ፍሉጥ ኮይኑ ምናልባት
بتزو هابوز نبرة تسعنوتات فرحو كجبرو زي جبرو بهاجراتنا أفريقيا أطرح أما ودعتو معلب ركب زجبا زنبرة خناتات ننا أمريكا من وجنة حاتيتو أبكوز زي كلمة عوادي عاتل بعد حجي زجمرو مسرح نخود تسعنو جبرو للو بأمريكا تاز جمرة مسرح انت دعوة ديواها ني حزب إثيوبيا مخحد سلتغون وعناتو ينبركا خالو مالتيو عبدالله ناي قبسي ودق الله مالتيو سلز سرى ربحاناي حزب إثيوبيا يوعلالو مالتيو لازي عمان قخلت يتغرقي رزول نابي كبليو جزي خنقرناي من الوقت كسع تا أبسلت أن زلو نخلتي أن كنا وحن غلخون وي مودعنا يتي قدب كنا وحو غلخون وي تام فررام كنا وحا غلخون حانتي أن انتجيرو جن نتحانتي مسارة هاوت أقام سلطان صالو دفيرو خاطوا زغل كوين يسمعني لازم سأل كامزي ناي ديلي تاكتيكس زولو ناي مدنو باي تاكتيكات ناتتصاوتكا نحانتي أن كي أتصبيكا خي تنبرككا نتحالقون أتصبيكا خي تصابعكا تخدو لخونتات كمرت لخون زبل كستايلني ناي إساس قداي أبي وحل أبي حدرو من سلازين فولتو بالرأي درجة ما بقسلو إلى زريو ويكم إلى نخيري يتسقمني بتعني يتسقمني حري أبز حلف سمون بريزيدنت ترامب زبلو قالن مبصح بريزيدنت إسياس نابتا قدمو تجمر ديغا وي حاتبن زتا أساسر نقرالو ودو من البات أبدي مغلتي بريزيدنت ترامب تليفون أبزغو برو ركب مس مرحة قرن أفريقيا زبولو قال نيرو من البات قبطي نتي ديغا كتهرمون كم تخل زمت بقلت زبولو قال ألومو بدحريو زتا قبري نقراتا قمت بمتاو انتاي متأسسارالو كنبال نخال وزون ناي قمت قداي طرحكهون زغيد مثلا معناتو ناي متأسسار قداي اللون يقولون كتبل اتي اوج مرقصات نايتوم تواسعتي حيلتات انتفلت كاطرح زخون مثلا جن ابزيتي نصور نجر كاب كلت وجنات كانوا عمطون نجر نتليو قبصي كاب تجمر تحجك صعب حجي كاب إثيوبيا زنقل ماي اب إثيوبيا اني طعم وعيلوس ناب قبصي تقدل ماي نخيتهلو ناي موائل دليتهم الجهة مس بزح حزبي اتي دنبره دليتاتهم مليسو حجدد كعبي انت زي كوينو كو واحد يلكا تصبيه نغير ايكونا سلازي ماي اب إثيوبيا نايل ماي اب إثيوبيا اب زخونه يكون طقمو وعيلو كغدل زبحال نجر ني قبصي حمام رأسيو سلازي بزستفعلالي عينة من قدي كتوجدو كل زكاة على نجر كتقبر تغير حدا كينو انتا يالو إلنا خمر انتا خوين ناقن حانت نجر متقاسا قداسي تكون مسمعني بس انتايو شحن مئتن جزي إثيوبيا ني قبصي أرغاقيت أتلاني رايا إذا ما يزي ترباين زويرو تراح يزحل فنبر أب إثيوبيا خلت تقمي يقولون زود ما يكون نتي ترباين أزيرو كم قدمو تيما قدو حجحيزو ني نابتي بتفطرون كوحزوت صنح من قدي زو حزن تزي كوينو ندحريد زملسو اللغنتات أيهدو سلازي زو قدل ما يلن إلهم كراغ صلوم بزحفتنا جن إذا سمع إذني أي أنا زرد عني
እዚ ግድብ እዚ ተወዲኡ ኣብ ጥቕሚ ዝህበሉ ኩነታት እንተደኣ በፂሑ ንኢትዮጵያ ጥራሕ ዘይኮነስ ነቲ ከባቢ ኣብ መሰረታዊ ለውጢ ከምፃሉ ዝኽእል ምዃኑ ፍሉጥ እዩ ናይ ከባቢና ጎብለል ኮይና ዘላ ግብፂ ከምኡ ዝኣመሰለ ዕድል ረኺባ ኢትዮጵያ ንግብፂ ዝፀንሓ ተሰማዕነት ናብ ኢትዮጵያ ክቕየር ትፈቱ ኣይመስለንን ስለዚ እቲ ማይ ክጎድል እዩ ዝብል ሕማም ጥራሕ ዘይኮነስ ኢትዮጵያ ማዕቢላ እቲ ግብፂ ሒዛቶ ዘላ ቦታ ከተግፈንያ ወይ ክትወስደለያ ዝብል እውን ዘሻቅሎም ኮይኑ ይስማዕ እምበር ክንደይ ኤክስፐርትስ ተላኢኾም ዘጽንዕዎ መንገዲ እዚ ዝበሃል ናይ ማይ ብኽነት ክረኣዮ ከም ዘይክእል እቲ ተርባይና ዘይሩ ጥራሕ ከም ቀደሙ ፍሎው ዝገብር ዝውሕዝ ምዃኑ ብዙሕ ግዜ ከረጋግፀሎም ፈትዲና ግን ኣብ ከባቢና ንሳቶም ጥራሕ ጎብለል ኮይኖም ክነብሩሉ ዝኽእሉ ኩነታት ፈጥሩ ኢትዮጵያ ከዓ ምስቲ ዘለዋ በዝሒ ህዝቢ እዚ ምዕብልና ዝተወሰኽዎ ምስ ታሪኻዊ ናይ ሕድሕድ ምትፍናን ኣብ ግምት ብምእታው ምናልባት ልዕልነት ናይ ኢትዮጵያ ንምርግጋእ ዘይደልዩ ክኾኑ ስለ ዝኽእሉ ጥራሕ እዩ ኢለ ዝርኢ እዚ ናይ ትራምፕ ነገር ሓደ ከም ናይ ኣሜሪካ መራሒ ጥራሕ ዘይኮነስ ከም ዝኾነ ይኹን ናይ ሓንቲ ሃገር መራሒ ከምኡ ክብል ግባእ ዶ እንተልካ ሰኢሉ ናይ በጋሚንዶታት ኣዘራርባ እንተዘይኮይኑስ ክብሪ ክወሃቦ ዝኽእል ናይ ዓባይ ሃገር መራሒ ክብሎ ዘይግባእ ነገር ኢሉ ስለዚ ጥራሕ ኣብዚ ዝመፅእ ዘሎ ሰሙን ንዕኡ ዘውርዳ ወረቓቕቲ ኣብቲ ባለት ቦክስ ክርከባ ጥራሕ ፀሎት ምግበር እምበር ሰብኣይ እዚ ንሃገሩ እውን ዝጠቅም ኮይኑ ኣይስማዓንን ይሕደግዶ ካልኦት ሃገራት ስለዚ ኣነ እቲ መሰረት ኣለዎ ወይ ምትእስሳር ኣለዎ ኢለ ኣይርእን እየ ንኣብነት ናይ ኢሳያስ እንተሪኢኻስ እዚ ግድብ ክጅመር ከሎ ንፖለቲካዊ ሃልኪ ተባሂሉ ዝተጀመረ እዩ ኢሉ ከበቅዕ ሕጂ ከዓ ብኣድናቆት ይሪኦ ኣሎ ማለት እዩ ኣበይ ውዒሉ ኣበይ ሓድር ዘይፍለጥ ሰብኣይ እዚ ግድብ እዚ ክስራሕ ከሎ ንህዝቢ ክርባሕ ብምንታይ እዩ ክርባሕ ንህዝቢ ንረብሓ ናይ ህዝቢ ተባሂሉ ከይተበገሰን እናበለ ኣብ ቴሌቪዥን ኣብቲ ሓንቲ ቴሌቪዥን ናይ ኤርትራ ደጋጊሙ ክዛረብ ንሰምዖ ነርና ሕጂ ከዓ በቃ ብዓጀባ ኣድናቆቱ እንዳገለፀ ከዓ ንሪኦ ኣለና እቲ ኣብይ ኣሕመድ ዝበሃል እውን ካብኡ ዝሓይሽ ኣይኮነን ምክንያቱ ልክዕ ከምኣ ኢሉ ምስ መፀ ንፖለቲካዊ ሃልኪ ተባሂሉ ዝተጀመረ እዩ ሕጂ ከዓ እንህለ ምናልባት ከምታ ቀድማ ኣቢልና ክንብላ ፀናሕና ወይ ብተፅዕኖ ክንብርከኽ ወይ ከዓ ብክወሃቦ ዝኽእል ድጎማ ጎምጅዩ ክንብርከኽ ከም ዝኽእል ፍሉጥ ኮይኑ ምናልባት በቲ ዝወሃቦ ዝነበረ ተፅዕኖታት ፈሪሑ ክገብሮ ዘይግብኦ ብሃገራት ናይ ኣፍሪቃ ጥራሕ ኣብ መወዳእቱ መዕለቢ ክረክብ ዝግባእ ዝነበረ ኩነታት ንናይ ኣሜሪካ መንጎኝነት ሓቲቱ ኣብ ክወፅኡ ዘይክእል መፃወዲ ኣትሉ ሕጂ ዝጀመሮ መስርሕ ንኽውድእ ተፅዕኖ ግበረሉ ኣሎ ብኣሜሪካ እታ ዝጀመራ መስርሕ እንተደኣ ወዲእዋ ከዓ ንህዝቢ ኢትዮጵያ ምኽሓድ ስለ እትኸውን ምክንያቱ ይንብርከኽ ኣሎ ማለት እዩ ኣብ ድሌት ናይ ግብፂ ይወደቕ ኣሎ ማለት እዩ ስለዚ ፀረ ረብሓ ናይ ህዝቢ ኢትዮጵያ ይውዕል ኣሎ ማለት እዩ ስለዚ ኣብ መንጎ ክልተ ተቐርቂሩ ዘሎ ናበይ ከብል እዩ ግዜ ክነግረና እዩ ምናልባት ክሳዕ እታ ኣብ ስልጣን ዘሎ
نخلتي أنا كنا وحنا غلهون وي مودعنا يتي قدب كنا وحا غلهون وي تام فررام كنا وحا غلهون حنتي أن انتجيرو جن نتحنتي مسارة تاوت أجمع سلطان صارلو دفيرو هات وازغل كويني سمعني لازم سأل كان زي ناي ديلي تاكتيك زولو ناي مدنو باي تاكتيكات النات تعودك نحنتي إن كي أتصدق كي تنبركك نتحالون أتصدق كي تصابك تخدل لهنا تحت كمرت لهون زول كستالني ناي إيشاس قداي أبي وعلى أبي حدرو مثل زين فلتو برا درجة ما بقص له إلى زريو ويكم إلى خيري يتأجمني بتعني يتأجمني كبرات خاتاتلتي قال متطيق مس تقادلاي يوحنس اسملاش غنا قصاليو نجيزيو جن نعرفتي نزات صعب درفي حزنا لكم نغر سنيد ودودي باوت
شهداء تحجبوا وماذا شهداء تحجبوا قالوا رصاصة دولتهم مدر وعسكر كله مسلطهم اتفتى يسلم واباشم ولادك أروي مدر لهم حتى سبتمبر تتذكري دي سنة حتى يوم تتنوري سبتمبر تتذكري دي بسنة حتى يوم تتنوري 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 يوم تتنوري قالوا رصاصة دولتهم مدر وعسكر كله مسلطهم يفتى يسلم وأباشم ولادك أروي مدر لهم شباب هم ديباد هم مسل لنفسك فرح كل تنادل بس يوم اللارة تاريخ سجل ديرة تقامنا تلكمبل سنين ودوديبة وتحيبوا الحوكم وسبكم يكببوا حرير إرليات تركبوا وما نشهداء تحجبوا يوم تتنوري دي سنة حتى يوم تتنوري دي سنة حتى يوم تتنوري دي سنة حتى يوم تتنوري راي موداتا زلات نحطو أبزمت زلو حموش عامتات مساب زحلفة كنت سلست عام زرانيو هيك لو تطات كرنا أفريقيا منالبات ناي كوابينا زلوها حيلتات تتاوكم زنبورو ونزرواتات ببزح مقد متينيري نابنت بحوحات زتوها بمقلت له وضعوي ناي منقست مقلت سديكونه ناي عبيتي تقالست وتقارت ناي هو حد يقولوا من تاني أبي بدهريو ناي أمريكا توقتات كندلو نزي هاتبرتو تنحكات أساسرالو كومون ناي بعد إسياس ركبات مسمع الأبي زنبرة ون نتي أبي إسياس زنبور طعام تحيلتات ملك مكيارات حيال دخنا مكيارات جيرون يري بغن من تعابي نفس التان مالتي فلاينتهم ناي دمحيت حيلتات أدكيمكا بفلايتهم ناي بشوعاتن تالوت كومزا مسؤول حيلتات ناي محيال طريقات نيري كترمتي لوتتات أبي تبقى ممتو بزي بدهرزي ممسا أبي أب سلطان بزح كومزا مثلا مدلوات زنبري مثل حجي خي أبزمت عم حمشت عمتات انتاي زعم مثلا في تعميتات كخصاتي خير مزيزو لقناتاتن وطري ناي ديغا عم غني خازن برزلون ناي بعد أمريكان تالوت حيلتات متو مسناي حوحات تقرنعهم ناي زلو
ዝመስል ስምዒታትን ናይ ኣብይ ንኢትዮጵያ ክቆፃፀር ናይ ዘይምኽኣል ሓይሉን እዚ ኩሉ ዘግምት እቲኻ ኢሳያስ እውን ዕድመ ይደፍእ ምስ ምህላውን ኣተኣሳሲርካ ኣብ ዝመፅእ 5 ዓመታት እንታይ ለውጥታት ክኽሰት ይኽእል ኣብዚ ከባቢና ኢልና ትንበየ ንኽእል ከም ንቅድሚት ሓሊፍና ክንሪኦ ኣይንኽእል ንኸውን ግን ክንግምትን ነገራት ኣተኣሳሲርና ከዓ ሓደ ስእሊ ክንሕዝ ንኽእል ኢና እሞ ዘለካ ተመክሮ ዝመፅእ 5 ዓመታት ቀርኒ ኣፍሪካን ነታት ዓድናን እንታይ ክመስል ይኽእል እዩ? تا زخبدت حتى ندحر خلصني حكاية اوكي መቸስ ናይ ግምት ጉዳይ እንዲሁ እቲ ግምታት ከዓ ካብ ዝፀንሐና ጉዕዞ ክሳብ ሕጂ መበገሲ ብምግባር እምበር ሳይልና ካብ ዜሮ ንብገስ እውን ስለ ዘየለና እንተገመትናስ ኣብ ግምት ከኣቱ ዝኽእል ነገር ኢና ግምት ማለት እዩ እቲ ግምትና ጭቡጥ ይኹን ዶ ኣይከውንን ናይቶም ሕጂ ዘለው ተዋሳእቲ ፅባሕ ንጎ ከመይ ይቕየሩ ዝብል ነገር እዩ ቶም ፋክተርስ ማለት እዩ ሓደ ተደምሮ ሓደ ክልተ ጥራሕ ዶ ኮይኑ ይተርፍ ወይስ ናብ ሰለስተ ውን ይሰጋገር ዝብል ነገር ኣብ ግምት እቲኻ ምናልባት ካብ ሕጂ ክሳብ ፅባሕ እቲ ሓደ ግዜ ውን ንጥቀመሉ ዓይነት ዘረባ ሲነርጂስቲክ ኢፌክት ዝብሎ ነገር 2+2 = 5 ዝብሎ ከምኡን ከጋጥም ስለ ዝኽእል ናይ ሕጂ ፃዕርታትና ተደማሚሩስ ካብቲ ሕጂ ንግምቶ ንላዕሊ እውን ውፅኢት ከምፃልና ስለ ዝኽእል እዚ ግምት ዘእተወ ገምጋማት እውን ምግምጋም ፅቡቅ መስለኒ እሞ ኣብ ብዙሕ ስእልካ ናይ ቲዮሪ ጉዳይ ከይሓፀፅና ሕጂ በተን ዘለዋ ነገራት ክንሪአን ተኽኢልና ሓደ ወጥሪ እንተበዚሑ ምብታኹ ይተርፎን ሶኢልካ እንዳሰሓብካዮ ንዘለዓለም እንዳተመጠጠ ዝኸይድ ገመድ የለን at some point ይብታኹ ህዝቢ ኤርትራ ከምዚ ሕጂ ን30 ዓመታት እንዳኸፈየ ኣብዚ ሕጂ በፂሕዎ ዘሎ ኩነታት በፂሑ ከም ኢሉ ንዘለዓለም ክቐፅል ዝኽእል ኣይኮነን ኣብ ሓደ ዝተወሰነ መድረኽ እቲ ህዝቢ ኣብ ክመራሓሉ ዘይክእል ደረጃ እቲ ዝመርሕ ዘለኻ ኣብ ክመርሓሉ ዘይክእል ደረጃ በፂሖም ክፈላለዩ ይኽእሉ እዮም እዚ ምፍልላይ እዚ እዋኑ ዝኣኸለ እንተው ሓደ ዝቐረበ ኮይኑ ስማዓኒ ስለዚ ኣብ ዝመፅእ ዘሎ 5 ዓመት ኢሳያስ ዝመፅእ ዘሎ 5 ዓመት ዝብል ግምት የብለይ ብዙሕ ግዜ ከምኡ ኢልና ነርና ኢና ግን ከዓ እቲ ኣብ ውሽጢ ዘሎ ዳይናሚክስ ንኸምኡ ኣየፍቀደን ሕጂ ግን ብቐንዱ እቲ መዘወር ናይ ለውጢ ተባሂሉ ዝረኣየሉ መንእሰይ ካብ ማንም ግዜ ንላዕሊ ፀረቲ ስርዓት ተንስኡ ስለ ዘሎ ምስቶም ኣብ ቃልሲ ፀንሑ ኣሕዋቱ ተሰሚዑ ነዚ ስርዓት እዚ ነበረያ ነበረ ክገብሮ ዝኽእለሉ መድረኽ ኣችሎ ዝብል እምነት ስለ ዘለኒ እዚ 5 ዓመት ዝመፅእ ዘሎ 5 ዓመት ኢሳያስ ንኹለን ክውድአን እዩ ዝብል ግምት የብለይ ከምኡ እንተኮይኑ ምናልባት ብዙሓት ሰባት ጡረታ ክወፁ ዘለዎም ክህሉ ሓደ እዚ ናይ ኣብይ ኣሕመድ ከምዚ ሕጂ ኮይናቶ ዘላ ኢትዮጵያ ን5 ዓመት ክትቅፅል ኣይትኽእል ስለዚ ወይ ኣብይ ኣሕመድ ቀፃልነቱ ከቋርፅ ኣሎ
ወይ ከዓ ካልእ ሕጂ ክንሪኦ ዘይንኽእል ለውጢ ከምፅእ ኣለዎ እቲ ለውጢ እቲ ካብ ናይ ኣብይ ኣሕመድ ምልጋስ ወፃኢ ካልእ ለውጢ እንተልዩ ኣብይ ኣሕመድ ቁኑዕ ኣተሓሳስባ ሒዙ ንምሉእ ኢትዮጵያ ክጥምት ዝኽእል ምሕደራ ክውንን ማለት ጥራሕ ስለ እትኸውን እዚኣ መዓልታ ዝሓለፈ ኮይኑ ይስምዓኒ ምክንያቱ ሕጂ እቶም ቀንዲ ደገፍቱን ኣብዚ ደረጃ እዚ ንክበፅእ ዝሓገዝዎን ኣካላት ኩሎም ፀሪኡ ደው ኢሎም ስለ ዘለዉ ኣብይ ኣሕመድ ነዚ 5 ዓመት እዚ ክቅፅል ዝኽእል ኮይኑ ኣይስምዓኒ ስለዚ ናይዞም ክልተ መራሕቲ ፍፁኖት ቀልጢፉ ተወዲኡ ንዕንወቶም ዝኸድሉ ኩነታት እዩ ዝመፅእ ዘሎ 5 ዓመት ኢለ እየ ዝርኢ ካልእ ናይ ህዝቢ ትግራይ ኩነታት እንተሪኢና እቲ ነብሰ ምትእምማን ሰማይ ዓሪጉሉ ዝመፀ ይምፃእ ክንገጥሞ ኢና ዝብል ናይ ነብሰ ምትእምማን ሞራል ማለት እዩ ኣነ ናብቲ ሓደ ጫፍ ከይድ የፍርሐኒ ምክንያቱ ክሳዕ ክንድኡ ነብሰ ምትእምማን ካብ ሰማይ ዓሪጉ ብከምኡ ዝመፅእ ጌጋታት ከጋጥም ስለ ዝኽእል ማለት እዩ ምናልባት ፀላእትኻ ክሳዕ ክንድኡ ኣትሒትካ ዘይምርኣይ ከድልዩ ኮይኑ ይስምዓኒ እቲ ምድላውን ፅቡቅ ኮይኑ ግን ከዓ ንኸጋጥም ዝኽእል ሓደጋታት ኣትሒቶም ዘይምርኣይ ከድልዩ ዘለኒ ግን ከምዛ ዘለዋ ን5 ዓመት ክቕፅሉ ይኽእሉ እዮም ዝብል እምነት ግን የብለይ ምክንያቱ ህዝቢ ማእከል ኢትዮጵያ ዝመፆም ዘሎ ተፅዕኖታት ክሳብ ባጀትን ናብኡ ዝኸይድ ስንቅን ምዕፃው ማለት ነቲ ህዝቢ በቃ ብከብዱ መሓዙ ስለ ዝኸውን ኣብ ከምዚ ዝኣመሰለ ኩነታት ኣትዩ ን5 ዓመት ክቕፅል ይኽእል እዩ ዝብል እምነት የብለይን ስለዚ እንታይ ምርጫ ኣለዎ እንተልካ እዚ ኩነታት እዚ ክቕፅል እንተደኣ ኮይኑ ንንውሕ ዝበለ መንገዲ ትንፋስ ክርክቦም ዝኽእል ስጉምቲ ክወስዱ ይኽእሉ እዮም ዝብል እምነት ኣለኒ ክሳብ ናይ ክሳዕ ሕጂ መርገፆም እውጅ መርገፆም ንሕና ንትኩሶ ኣቐዲምና ንትኩሶ ጥይት የብልናን ዝብል ነገር እዩ ስለዚ ብኦም ዝጅመር ክሳብ ሕጅስ ብኦም ዝጅመር ኩናት ከምዘየለ እዩ እቲ እውጅ መርገፃቱ ከምኡ ኢሉ እንተደኣ ቀፂሉ ኸ እዚ መርገፂ እዚ ኣይቅየርን ዶ እንተልካ ግን ትምሕለሉ ነገር ኣይኮነን ስለዚ ሚልዮናት ህዝብታት እዮም ሒዞም ዘለዉ እዚ ሚልዮናት ህዝብታት ሒዞሞ ዘለዉ ትንፋስ ዘይብሉ መተንፈሲ ዘይብሉ ብቁጠባን ዝተፈላለዩ ማሕበራዊ ጉዳያትን ተጨቂኑ ክነብር ሰኢሎም ክርዩ ዝኽእሉ ይኮኑ እንተደኣ ከምኡ ቀፂሎም ናይ ህዝቢ ድርኺት ንህወሓት እውን ከኣልዩ ይኽእል ምክንያቱ ክሳዕ ሕጂ ምስቲ ውድቦም ዝነበሮም ወይ ዝፀንሖም ወይ ዘለዎም ፍቕሪ ዓብ ስለ ዝኾነ ዝኾነ እቲ ኣብ ህዝቢ ዘሎ ብስጭት እንታይ ትፅበዩ ኣለኹም ብዘይተዕጠቑና ዘይንኸይድ ዘይንዋጋዕ ኩሎም ኩሎ እቲ ህዝቢ የለን ግደፉ ዓቕሊ ግበሩ እናበሉ የፅንሕዎም ኣለዉ እምበር እዚ ከም ዝኣመሰለ ተፅዕኖታት እናበዝሐ እንድሕር ከይዱ እሞ ህወሓት ከዓ ድሌት ናይቲ ህዝቢ እንተደኣ ዘየማልዩ ምናልባት ህወሓት እውን ክቕየር ይኽእል ስለዚ እቲ ወጥሪ ኣቃሊልካ ዝረአ ነገር ኣይኮነን ተስፋ ንገብር ብሰላም ክውዳእ ተስፋ ንገብር ኣብይ ኣብ ልቡ ተመሊሱ ልክዕ ከምቲ ካልኦት ክልላት ትግራይ እውን እቲ
ሕገ መንግስቲ መሰረት ጌራ ተጠቂማትሉ ዘላ ናይ ምርጫ ጉዳይ ኣኽቢሩ ከምተን ካልኦት ክልላት ባጀት አቂዱ እቲ ተዓፂ ዝነበረ መንገዲ ከፊቱ ኣብ ንቡር ክምለስ ካብኡ ተረፈ ግን ዓቕሉ ዝፀበቦ ህዝቢ መፍትሒ ከናዲ ናይ ግድን ስለ ዝኾነ ኣብ ዘይተደልየ ኩናት ክእትውን ዝከኣል እዩ ኣይንደልዮን ኢና ኣይንፅበየን ኢና ንረብሓና እውን ኣይኮነን ንረብሓ ህዝቢ ኢትዮጵያ ኣይኮነን ንረብሓ ህዝቢ ኤርትራ እውን ኣይኮነን ንረብሓ ናይተን ጎረባብቲ ሃገራት ኣይኮነን ስለዚ ኣብ ኢትዮጵያ ከምኡ ኢሉ ዝቕፅል ን5 ዓመት ዝቕፅል ኩነታት የለን ኣብ ኤርትራ ን5 ዓመት ከምኡ ኢሉ ክቕፅል ዝኽእል ኩነታት የለን ኣብ ሱዳን እውን ከምኡ ኣብቲ ዝለዓለ ጥርዚ ናይ መቀያይሮ እየን ዘለዋ እዘን ሃገራት እዚኣተን እንኮላይ ሶማል ወሲኽካ ዝብል ርእይቶ እዩ ዘለኒ ምናልባት ኣብ ውሽጢ ሓፂር ግዜ ንስኻ ፕሬሲደንት ትኾነሉ ኩነታት ከጋጥሞ ይኽእል ወድሓን ህዝብና ብዙሓት መራሕቲ ክወልድ ዝኽእል ሓርበኛ ህዝቢ ምዃኑ ኣብ ታሪክ ኣመስኪር እዩ ንዓኻ ከማኻ ዝኣመሰሉ ጀጋኒን እውን ስለ ዘፍረ ኣይ ቲንክ ካባይ ዝሕሹ ብዙሓት እውን ከም ዘለው ስለ ዝኣምን ብሓርበኝነትን ሓይልን ህዝብና ይጠራጠርኒ እንተኾነ ግን እግዚኣብሔራዊ የብፅሓና እሞ ብወገንና ከም ተቃለስቲ ተቃውሞ ክንገብሮ ዘለና ነገር እንተደኣ 5 ዓመት ከምዚ ዝኣመሰለ ኩነታት ጠርቶ ክእሎታት ሃልዩ ብወገንና እውን ምናልባት ንምሕፀሩ ፃወቶ ንኽእል ተራ ኣሎ ማለት እዩ ስለዚ ብዘይቲ ኣብ ባይቶ ምፅላል ሓደ ስጉምቲ ኮይኑ ከምዛ ቀዲምና ዝገለፅናዮ ምትእኻብ ሓይልታት ምፅኡ ተኣሳሲሩ ምትእኻብ ናይ ኣክል ምንቅስቃሳት እውን ከምኡ ግን እዚ ኩሉ ሓይልታት እዚ ትርክታ ድምፂ ህዝብና ከንቀሳቀስ ክኽእል ኣለዎ ወኒ ኣብ ውሽጢ ህዝቢ ክገብር ክኽእል ኣለዎ ናይ ቃልሲ ወኒ ስለዚ ሰውራ ክለዓዓል ኣብ ውሽጢ ዓዲ ወይ ሪቮሉሽን ክለዓዓል እንተደኣ ኮይኑ ክንገብሮ ዘለና ምትእትታው ኣብ ውሽጢ ዓድና ብወዳድባታት እንታይ ክንገብር ንኽእል ማለሲ ንሕና እውን ካብ ነቲ ኩነታት ካረንት ስኢልና ክንፅበዮ ምናልባት ኣቲና ክንዋሳኣሉ ክነቃላጥፎ ክንጠልዎ ናትና ፋክተር እውን ክንውስኽ ወይ ረቑሒ ክንውስኽ ኣብቲ ለውጢ እንታይ ክንገብር ኣለና ትብልዎ እዚ ብርእይቶይ ግዜ ዘይህብ ጠለብ ናይ መላግቦ ምፍጣር መድረኽ ኣቲና ኣለና ዝብል ርእይቶ እዩ ዘለኒ እዚ ክንዛረበሉ ዝፀናሕና ኣብ ውሽጢ ክህሉ ዝኽእል ውደባታት ምስ ኣብ ደገ ዝፀንሐ ውደባታት ከነጣምሮ ክንክእል ኣለና እዚ መላግቦ እዚ እንተዘይ ተፈጢሩ እሞ ፅባሕ ንግሆ እቲ ውዒሉ ሓዲሩ ዘይተርፍ ለውጢ ምስ ተረጋገፀ ንሕና ንሶምን ተባሂልና ክንማዓዶ እንተኮይንና ሽግር ስለዚ ካብ ብሕጂ እቲ መላግቦ ክፍጠር ዝግብኦ እቲ ዝመፅእ ለውጢ ከዓ በቃ ንሕና ኢና የለን ንሕና ኢና ዘምፃናዮ ኣብ ዝብል መጎቴ ከይኣተና ብኩሎም ደለይቲ ለውጢ ዝመፀ ለውጢ ምዃኑ ኣሚንካ ንናይ ሓባር ረብሓ ናይ ሓባር መደባት ትሰርዓሉ ኩነታት ክንፈጥር እዩ ዝግባአና ዝመስለኒ ስለዚ ከይደንጎና እዚ ኣብ ደገ ዘሎ ምንቅስቃሳት ምሳ ውሽጢ ዘሎ ምንቅስቃሳት መላግቦ ክፈጥር ዳሕራይ እዚ ኣብ ውሽጢ ክፍጠር ዝኽእል ምንቅስቃሳት እውን መንፀብረቕታ ናይቲ ነንሕዱድ ዝፃላለዩ ኦፍኮርስ እዚ ደገ ዘሎ ንውሽጢ ክፀልዩ እቲ ውሽጢ ዘሎ ከዓ ንደገ ክፀልዩ ግን ከዓ ዕድል ስለዘይገበርና ክሳብ ሕጂ እቲ ውሽጢ ዘሎ ንደገ ክፀሉ ነቲና ፀሊና ኣብ ደገ ዘሎ እዩ ንውሽጢ ክፀሉ ሕጂ ማለት እዩ ዋላ እውን ንሕና ዘይንፈልጦ ብሰንኪቲ ብጣዕሚ ፅዑቕ ዝኾነ ናይ ስለላ ስራሓት ኣደግዶ እንታይ ሰሪሕካ ስንታይ ሓሲብካ እውን ተባሂልካ ትእሰረሉን ትቕተለሉን ኩነታት ስለ ዘሎ ብድድ ንዝበለ ዝኾነ ይዕበይ ንኣስ እንዳተቐንፀለ ስለ ዝፀንሐ ንሕና ንፈልጦ ርኡይ ዝኾነ ውደባ ከምዘየለ ንፈልጥ ኢና ግን ከዓ ደለይቲ ለውጢ የለውን ኣይባህልን
ኣብ ጭቆና ዘሎ ኩሉ ግዜ ንለውጢ ዝውገስ ወይ ዝደሊ ወይ ዝሰርሕ ስለዚ ኣብ ውሽጥስ በቃ ንለውጢ ዝውገስ ኣካል መሊኡ ከም ዘሎ ምእማን ከድልየና ነዚ ከመይ ጌርና ናብ ሓደ ሓዲድ ክኣቱ ምግባር እዩ ናብ ሓደ ኩላትና ናብ ሓደ ኣንፈት ክንጓዓዝ ምግባር እዩ ሕጂ በተሃላልዋና ዝተፈላለዩ ውድባት ነናተን ውድባታት ኣብ ውሽጢ ክገብራ ዝፍትና ምዃነን ፍሉጥ ኮይኑ እዚ ከዓ እትፅበየ ነገር ኮይኑ እቲ ክንጥንቀቐሉ ዝግባአና ግን እቲ ዝሓለፍናዮ መሪር ኩነታት ኣብ ናይ ስደት ቃልሲ ነንሕድና እናተመናጨትና ኣብ ውሽጢ እዚ ዓይነት ተመክሮ እዚ ከይድገም ክንጠንቀቕ ኣለና ካብ ሕጂ ስለዚ ከዓ ነቲ ውደባታትና ካልእ ዓይነት ውደባ እንተረኺቡ ከም ሓውን ደገፉን መቃልስቱን ምዃኑ ፈሊጡ ክትሓገዝ ዳ ይግባእ እምበር ነንሕዱ ክናቆትን ክበኣስን ከም ዘይብሉ ትምህርቲ ከነመሓላልፍ ዝግባአና ኮይኑ ይስማዓኒ እንተዘይ ኮይኑ በቃ እዚ ነዊሕ ዓመታት ንሕና ብደገ ዝተሰዓናሉ ነንሕድና ክንመናጨት ነቲ ኣብ ውሽጢ በብወገንና ንፈጥሮ ውደባታት ብኸምኡ ዓይነት መንገዲ ነንሕዱ ክመናጨት ተገርና ኣብ ክንወፅኦ ዘይንኽእል ክሳራ ክንኣቱ ኢና ስለዚ ኣነ ሓንቲ ለባይ እተን ውድባት በብዓቕመን ክሰርሓ ዝፀንሓ ምዃነን ፍሉጥ ኮይኑ ኣብ ውሽጢ ዓዲ እውን ናተን ውደባታት ክሰርሓ ዝፍትና ምዃነን ፍሉጥ ኮይኑ እቲ ክንጥንቀቐሉ ዝግባአና ግን እቲ ውሽጢ ዘሎ ውደባታት ናይ መን ውደባታት እዩ መን ተበግሶ ገይሩ ዝገበሮ ውደባታት እዩ ብዘየገድስ ነንሕዱ ተሰሚዑ ፀረ ናይ ሓባር ፀላኢ ብሓባር ደው ክብል ኣብ ምምሃር ድሕር ክንብል ዘይግባአና ምዃኑ ጥራሕ ይትለዋል ሕራይ ዳርጋ መወዳእታ ኢለኳ ሕቶይ ዓፅየ ነይረ ግን ሕጂ ምዝ ክትገልፆ ጥናሕካ ዝመጠኒ ሓሳብ እውን ኣሎ እሞ ምናልባት ኣብኡ ዘለካ ርእቶ ክሰምዕ ደስ በለኒ ምክንያቱ ሓደ ካብቲ እዚ ስርዓት እዚ ኣብ ልዕልና ፈፂምዎ ዘሎ እቲ ምብጥጣስ ማሕበራዊ ሓይልታት ምዃኑ ኣቐዲምካ ገሊፅካ ኣለካ ልዕሊ ኩሉ ከዓ እቲ ምብቃል ሞራላዊ ክብርታትና ምምርሳሕ እዚ ድሕሪት ዝመፅእ ዘሎ ወለዶ ኮታስ ፋሚሊ ትበሃል ወይ ስድራ ቤት ትበሃል ኣብ ዘይፈልጠሉ ሃዋህው ዝዓበየ ወለዶ ኣብ በረኻ ጥራሕ ነዊሕ ግዜ ዘሕልፍ መንእሰይ ዝፈረየሉ ወለዶ ምስ ምዃኑ ማሕበራዊ ክብርታት ተበኪሉ ወይ ተበላሽዩ ምስ ምህላው ዝያዳ ካብ ምርዳእ ምጉሩፋት ዝቐርቦ ሕብረተሰብ እንዳተሃንጠ ይመፅእ ስለዚ እዚ እቲ ዝዓበየ ካልኣይ ብሆና እዩ ኣብቲ ቃልሲ ድሕሪ ምውዳቕ ስርዓት ኢሳያስ እውን እቲ ዝዓበየ ገዚፍ ሸግርና ንሱ ኮይኑ ይስማዓኒ ምክንያቱ እንተደኣ ምክብባር ጠፊዮም እቶም ሃገራውያን ክብርታት እንተደኣ ጠፊዮም ሃገር ኣብ ክብርታት ህዝባ እያ ትህነፅ ዓርበኝነት ናይ ሓደ ሕብረተሰብ ከዓ ኣብ ክብርታት እዩ ዝምርኮስ እቶም ክብርታት እዚኣቶም መይቶም እንተደኣ ኢልናዮም ሓደ ካብቲ ንቃልስና ዝጎተተ ፋክተር እውን ክኸውን ይኽእል እዩ ኣብቲ ቀመር ካብቶም ፓራሜተርስ ስለዚ ነዚ ንምሕዋይ ቅድሚ እቲ ኩነታት ክንገብሮ ዘለና ውድባት ንሓድሕደን ተራ ናይ ሚድያ ምትእኽኻብ ዝኾነ ይኹን ሕብረተሰባት ናይ ሃይማኖት ክመስል ይኽእል ናይ ከባቢ ክመስል ይኽእል ናይ ዓድታት ክመስል ይኽእል ናይ ዝኾነ ይኹን ምትእኽኻባት ማሕበራት ኣብ ከምዚኦም ዝኣመሰሉ ምሕዋይ ማሕበራዊ ክብርታትና ኣተኪሮም ክገብርዎ ዘለዎም ነገር ምስኡ እውን ኣብ ቃልሲ ከም ማእዝን ቃልሲ ምትሓዝ ክውሰድ ዘለዎ ስትራቴጂካዊ ናይ ምትዕርራይ ስጉምትታት ምውሳድ ሃገራዊ ባይቶ ዝኽህልዎ ዝኽእል ተራን ከምኡ እውን ፅባሕ ንግሆ ነዚኦም ከምዚኦም ዝኣመሰሉ ችግራት ከዊና ብንኣትወሉ እዋን መክሰብ ቀሊል ዘይምዃኑ ግምት ኢኻ ግበር ዘለዎ ነገራት ኣብዚ ኣርእስቲ እዚ ገለተ ትብለና እሞ ሕተይ በአን ክውድእ ግሩም ናይ ቀደም ምስላ ቦታትና ኣሎ ዘራግማይ ኮሎ ፅሩይ ማይ ነይስተ ዝብል ምስላ ኢሳያስ ኮሎ እቲ ማሕበራዊ ወይ ቁጠባዊ ወይ ፖለቲካዊ ወይ ኩሎም ብሓባር
ሕውየት ዝበሃል ነገር ክመጽልና ኣይንጸብቕ ምክንያቱ ዘራግዩ ካልእ ብዙሕ መግለፂ እንህቦ ኢና ግን ምዛርእስቲ እዚኣ በቃ ዘራግ ስለዝኾነ እዚ ዘራግ እዚ እናሃለዎ ከሎ ሕብረተሰብና ብማሕበራዊ ቁጠባዊ ፖለቲካዊ ዕቤት ከራግፅ ወይ ሕውየት ከራግፅ ኢልካ ዝሕሰብ ነገር ኣይኮነን ስለዚ ቅድም ቀዳድም እዚ ስርዓት እዚ ቀልጢፉ ከለ ጥራሕ ይፃዕርና ክኸውን ዝግባእ እቲ ካልእ ግን ጎኒ ንጎኒ ክስራሕ ኣይከኣልኒን ማለት ግን ኣይኮነን ኣነ እዚ ክትገልፆ ፀናሕካ ናይ ሚድያ ጉዳይ ዓብ ተራ ኣሎ ንሕና ኤርትራውያን ነንሕድሕድና ተኸባቢርና ክንነብር ንዘመናት ካብ ወለዶ ናብ ወለዶ እንዳተወራረሰ ዝኸደ ክብርታት ናይ ሕብረተሰብና እቲ ሕግታት እንዳባ ዝበሃሉ ካ ዝመንእሰይ ክሳዕ ክንደይናይ ከይፈልጦ ብሕግታት ናይ ህግደት ጥራሕ እንዳተማእዘዘ ብበትሪ እሱ ከዓ በትሪ ማለት ብበትሪ ጥራሕ እንዳተማእዘዘ ስለ ዝፀንሐ ንዕኡ ከመይ ጌርና ኢና ንመልሶ ናብ ንቡር ቦትኡ ንመልሶ ዝብል ነገር ቀልየ ቃልሲ ይኮነን እዚ ባህላዊ ሶራ ከተባጋግስ እንተዳ ኮንካስ ኩሉ እቲ ናይ ሚድያ ዝበሃል ነገር ኣብ ኢድ ቁኑዕ መንግስቲ ኣትዩ ብዘይካ ቁኑዕ ሕማቅ ትምህርቲ ዘይመሓላለፎ ሚድያ ክትገብር ካብ ወተሃደራዊ ታዕሊማት ጥራሕ ወፂኻ ብስነ ፍልጠት ትምዕብለሉ ብግብረ ገብነት እትህነፀሉ ኩነታት ከይፈጠርካ ናብ ንቡር ቦትኡ ክምለስ ኢልካ ዝሕሰብ ነገር ኣይከውን እዚ ክትገብር ከዓ እዚ ስርዓት ዝፀያቕ ስርዓት ዝኽእል ጥራሕ እዩ ዘሎ ሕጂ ቅድሚ ሕጂ ብሃገራዊ ናፅነት ዝብል ከቢድ ጭርሖ ሰብ ብሓንቲ ቦምባ ናይ ኢድ ንታንክታት እንዳገጠመ ድመፀሉ ኩነታት ሎሚ ከዓ ካብ ሃገራዊ ናፅነት ሰጊሩ ዝመፅእ እቲ ሓርነታዊ መሰላትና ክነራግፅን ክብረታትና ናብ ንቡር ቦትኡ ክንመልስን ሓቢርና ንቃለስ ናይ ሓባር ፀላኢና ቀልጢፍና ንወግድ ብዝብል ነገር ክንብገስ ዝግባእ ኮይኑ መስለኒ እዚ መንእሰይ ግዳይ ናይቲ ዝሓለፈ 30 ዓመት ናይዚ ዲክታቶርያዊ ስርዓት ሓደ ሰብ ናይ ኣቦታቱን ኣቦሓጎታቱን ክብርታት ናብ ድሕሪኡ ዝመፅእ ወለዶ ከሰጋግር እንተኮይኑ እኮ ንሱ እውን ምስ ስድራ ቤታቱ ዓብዩ ጎቢዙ ካብኦም ክረኽቦ ዝኽእል ትምህርቲ ክቐስም እንተኽእል ጥራሕ መንእሰይና እንታይ ይቐስም ኣሎ እንተልካ ጉብስ ክብል ከሎ ካብ ስድራ ቤቱ ተመንጢሉ ናብ በረኻታት ኣማን ክፍንቅል ዝኽእል ዘሎ ስለዚ ፍልጠቱን ጉልበቱን ምስቲ ረሃፁን ምስቲ ኣብ በረኻ ዝፍንቅሎ ደጎላ እንተዘይኮይኑ ክብርታት ናይ ወለድኡ ሓንቲ ብሓንቲ ኣፅኒዑ ተመራሚሩ ናብ ናቱ ወለዶ ከመሓላልፈሉ ዝኽእል ኩነታታት እዚ ጥራሕ ዘይኮነ ኣብኡ ከይተሰጋገረ እውን እንተኾነ ንባዕሉ ከም ሰብ ክወልድ ክዝምድ ንቡር ሓዳር ክገብር እውን ኣብ ዘይክእለሉ ኩነታት እዩ ዘሎ ካብ ከምኡ እዚኣ ዘይረኽበላ ዓዲ ኣይንታይ ንኢሉ ሃፂሉ ዝጠፍኣላ ኩነታት እያ ኮይና ዘላ እዛ ሃገርና እዚ ወለዶ መንእሰይ ወለዶ ኣብ ታሪክ ተራእዩ ዘይፈልጥ ኣበሳዩ እናረኣየ መፅኡ ስለዚ ካብዚ ዝኸፍእ ነገር ስለዘየለ እዚ መንእሰይ እዚ ሕጂ እውን ኣፀቢቑ ከይተባጣጠሶ ከሎ እቲ ካብ ወለዶ ናብ ወለዶ ክሰጋገር ዝፀንሐ ክብርታትና ኣፀቢቑ ከይተረስዐ ከሎ ገና እታ ክድሕን ትኽእል ከነድሕና እናኸኣልና ከለና በቃ እዚ ስርዓት እዚ ወጊድካስ ሓደ ንህዝቢ ዝመስል ድሌት ናይ ህዝቢ ዘማልእ ብህዝቢ ዝምእዘዝ መንግስቲ
كنمسرت انتخيلنا طرح اوكي بحق مو بوغني زدالهم حتتات ودي كن امو داتا زي ما الاخو كل خيل بوغن كاون كتبلو تدليو كل خيل مو بفلاي نعنا المنسيات كمتي زبلكاو اقداسي عدليو سلازي حدا كليسكا قد انت جنس طرفه كله سلازي خلمستو كله دموكرخا كمزي زعمل سلا وعدل يلنمو قدامن وجهن زلنا منسيات تقالستي كابتي ملا طريق ناي قالسي تموكرخا تبلنا تخيل نجر كله سلازي خل تعرف كله انا زي بقولكم ماليكا أني اللي ناي من أسي بزملكت توم قدميكم كعلى سود صنحو أخواتكم أحدكم كندتي نسخم استتصبخم مم كوينهم وكان تزيرخكم مم قل كا تنقاس تعبي نيشتي عوانتا نيراتهم كتكون تخلي حانت غاباس كيدخم كا سنخا نخيسكا قالسم غتصالي نزي عم خبار عباي نقر كوين نسمعني اتخالي تزترفي تقعزو السغم يهون تملعو تقعزو السغم يهون تعزو سلازي نتي بصنحي عوانتا مقلح نعو سنخا نخيسكا مغتصالو طرح كتدهو ايوتي لواي زكعلكم نجر كعيو كبير نجر ايكونن زتلبزي سلازي تقعزو اتنعنا زأرقنا كونتات ابزم من اسيات كرأي بلو زمن اسيات ابت تحت هاجر قوبيزوم تحت هاجر دقم كعبيلو زغلو كونتات كفتاريو زقباء لازتي عوانات صنحي ناي سدتن داقم سدتن كونتات تابقعو كل من اسيا وهاجرو تماليسو هاجرهم عبلو زغل كونتات كفتر يقباء ازياها حدنت ناس مهنا كنت صلا انتخيلنا طرح نزعال سياك مصت غلمو ابزي بزي تقم ناشتو مخنياتات تمن اسي حدنا تفالالي مماسي ناي فيسبوكن ناي بالتوكن كي كوني ابكم نجر طرح هيبو امن حبار نتبتات ناتسامعي صرزني حبار صلاينا حقالس يوتي لواي قال ناي مهورات بزملكت لوالني بزحت مهورات كابزي قالسي بخيرون كم زلو زرعي السوها ويوتن دصنحا ودوات نبارات تعالستي ودوات بستفالالي دخمتات سلاز حمايا ابز دخمتات زي مسأن كيتعمالو سلازي دوليو كوينو تسمعني توحدي جنكا أو زحمة غزي عاتيخا نعو ختم معرار انت زي كيلكا بمعدو طرح حميتا زخونا مدهانيت كفتر سلازي كيل اتا زلاتهم فلتت لومي بستفالا لي عينت كدمع بخيلي بزغلو من قدي بزقال سزي نبسا ما واحدهم كخدو زقبايد مثلني أنا كاستفالالي ملستات تفهم بسمعو أنا بمن قدنا نقال سالنا عنده كاب دويلنا عندنا دويلنا دينا زول ملستات متسكاي نالبات سلد صحفو سل زنبابو خصاي سل زبولو خون خل جن أب قال سقم مستمكرنايو زي تودى بحيلي أيدمان سلازي أبتزمهم ودب وي قال هزن كلن زلا ودوات نعنا زخونا يكنا نتدايلهم بكهونهم زخيل ودبا جن كا نزهاجر
كدحن بزخل عينة من قد توديهم كسرحو يو تلواي بسترفه ذهب كان يجزي يقني اللي يبلدني هراي بتعمي وندرفول نهب حقي تبوظو أنا انتنا الناس تبرون هيب كنا أنا مبوغاني زنبر توتات وديه ذهب كنا مغرن لوان ربنا يحضره تمساسالي أرستي أبقلوان سابن رخب بوغاناون سلام كنا طبعا لنا Thank you سلام عليكم